እንድሕር ዘይደኸምኩም ካብ ዘለኹም ሓፍ ትብሉ ኢኹም ስለ ቃል ኣምላኽ እሞ ክብሪ ንኣምላኽ ኮፍ ክትብሉ ስለ ዝኾንኩም ምስ ዝሞቐት ደሎ የሱስ ጎይታ እዩ። ጎይታ ባርኩም። እስኪ ኣብ መንፈስ ጸሎት ንከውና እሞ ሎማዓንቲ እንመሃሮ ኣርእስቲ ብዛዕባ መውስቦ እዩ ወይ ናይ ክርስትያን መውስቦ፣ መጽሓፍ ቅዱሳዊ መውስቦ ከመይ ክኸውን ከም ዝግብኦ ትማሊ ንእሸይ ተማሂርና ኢና። ሎማዓንቲ ሓደ ክፍሊ ክንመሃር ኢና። እስኪ ሎማዓንቲ እቶም ዘይኣተና ዘለና ክንኣቱ ከለና ከመይ ኢልና ክንኣቱ ከም ዝግብኣና ክንፈልጥ፣ እቶም ኣቲና ዘለና ኸዓ መውስቦና ከመይ ገይሩ ንኣምላኽ ከኽብር ከም ዝግብኦ መንፈስ ቅዱስ ክምህረና እስከ ሓቢርና ክንጽሊ ኢና። ክብሪ ንኣምላኽ ይኹን። ሃሌሉያ። ሓንቲ ቃል ጥራይ ተዛረብ፣ ሓንቲ ቃል ጥራይ ተዛረብ፣ ተዛረብ ክብርኻ ክግለጽ፣ ተዛረብ ርእስኻ ክትገልጽ፣ ተዛረብ ንሕና ክንፍወስ፣ ተዛረብ ንሕና ክንልወጥ። ሓንቲ ቃል ጥራይ ተዛረብ፣ ሓንቲ ቃል ጥራይ ተዛረብ፣ ተዛረብ ክብርኻ ክግለጽ፣ ተዛረብ ንሕና ክንልወጥ። ሃሌሉያ። እስኪ እግዚኣብሔር ብቃሉ ክዛረበና እስከ እንመሃሮ ናይ መውስቦ እዩ። ኣምላኽ ግን ጉድልና ርእዩ ብኡ እውን ክዛረበና ይኽእል እዩ ኣሕዋተይ። ኣምላኽ እዩ ክዛረብ ዘለዎ። ኣብ ናይ መውስቦ ዝመስል ትምህርቲ ብዛዕባ ፈውሲ እግዚኣብሔር ክዛረበና ይኽእል እዩ። ብዛዕባ ምሕረት ክዛረበና ይኽእል እግዚኣብሔር። እግዚኣብሔር ብዝደለየ ጉድልና ርእዩ ክዛረበና ይኽእል እዩ። ስለዚ እስከ ልብና ምስ ናይ ኣእዳውና ኣልዒልና እስከ ተዛረበኒ እስከ ንበሎ፣ ተዛረበኒ ንበሎ እግዚኣብሔር። ነታ ቤቱ ከሰናብራ ካብ ዘይክእል ግና ነታ ማሕበር ኣምላኽ ደኣ ከመይ ገይሩ ከኣልያ ይኾነሉ? ስለዚ ቤቱ ጽቡቕ ገይሩ ዘሰናብርን ብኹሉ ምርዛን እዙዛት ውሉድ ዘለውዎን ይኹን። ከምኡ እቶም ዲያቆናት ኣጸቢቖም ምስ ኣገልገሉ ዓብዪ ማዕርግን ብእምነት የሱስ ክርስቶስን ብዙሕ ትብዓት ይረኽቡ እዮም እሞ፣ ሰብ ሓንቲ ሰበይቲ ደቆምን ኣባይቶምን ኣጸቢቖም ዘስተናብሩ ይኹኑ። ንውሉዶም ናብ እምነት ዘምጽኡ ኢሉ መጽሓፍ ቅዱስ ሓደ፣ ኣቱም ኣቦታት ነቶም ውሉድኩም ብናይ ጎይታ ተግሳጽን ምዕዶን ደኣ ኣዕብይዎም እምበር ኣይተኾርይዎም። ጎይታና ስለዚ ንግሆ ነዕብየካ ኣለና። ዝኣከብካና ንስኻ ኢኻ። ኣእጋርና ሓሊኻ ስጉምትና ኣጽኒዕኻ፣ ካብ ርሑቕ ካብ ቀረባ ዘምጻኻና ንስኻ ኢኻ። ማንም ካባና ክምካሕ ዝኽእል የልቦን። ትምክሕትና ንስኻ ኢኻ። ጎይታ ብኣኻ ንምካሕ ኣለና። ብምሕረትካ ስለ ዝኣከብካና፣ ብጸጋኻ ስለ ዝኣከብካና፣ ሕጂ እውን ቃልካ ስለ ትዛረበና እግዚኣብሔር። ሎሚ ንግሆ እውን እግዚኣብሔር ክዛረበና ከለኻ ቃልካ ልኢኽካ ስለ ትፍውሰና፣ ስለ ተናግፈና፣ እግዚኣብሔር ስለ ቃልካ ነዕብየካ ኣለና። እግዚኣብሔር ቃሉ ልኢኹ ፈወሶም፣ ካብ ጉድጓድ ጥፍኣቶም ከኣ ኣናገፎም ተባሂሉ ኣሎ እሞ ሎሚ ንነፍሲ ወከፍና ነዚ ቃል እዚ ንሰምዕ ዘለና ኣብ ርሑቕ ንኹን ኣብ ቀረባ እግዚኣብሔር ካብቲ ቃልካ ተላዕለ፣ ካብቲ ናይቲ ቃል ሓይሊ ተላዕለ፣ ካብ ጎዳጉድና ከተውፅኣና፣ ካብ ሕማምና ክትፍውሰና፣ ዝተበላሸወ ነገር ኣብ ሓዳርና ሎሚ ቃልካ ልኢካ ክትፍውስ፣ እግዚኣብሔር ባዕልና ክንፍውሶ ዘይከኣልና፣ ሰባት ክፍውስዎ ዘይከኣሉ፣ እግዚኣብሔር ንስኻ ግን ቃልካ ልኢኽካ ምሉእ ምሕዋይ ክትገብር፣ ወእግዚኣብሔር ቃልካ ክትልእኸልና፣ ቃልካን መንፈስ ቃልካን ኣብ ማእኸልና ከተፍስስ ብስም ወድኻ የሱስ ክርስቶስ ንጽዋዓካ ኣለና። ኣቦ፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። ተስፋ እንገብሮ፣ እንምክሓሉ፣ እንውከሎ፣ እንጽግዖ፣ እንምርኮሶ በይንኻ ኢኻ። ብየሱስ ክርስቶስ ስም እግዚኣብሔር ንቃልካ ክትልእኸልና እሞ እግዚኣብሔር ዘዝግብኣና ክትበና፣ ዘዘድልየና ክትበና፣ ጎጎደለና ክትምልእ እግዚኣብሔር ሕጂ እውን ንጽውዓካ ኣለና። ኣባኻ ንውክል ኣለና። ስለ ሓድሕድና ተመስገን። ስለቶም በይኖም ዘለዉ ተመስገን። ስለቶም ኣብ መርዓ ኣብ ሓዳርን ዘለዉ ተመስገን። እግዚኣብሔር ሕጂ ድማ ንኹላህና ዘዘድልየና እግዚኣብሔር ናይ ሰብ ኣይኮነን፣ ናትካ እዩ። ንስኻ ኢኻ ክትገብር ትኽእል። ሓቀኛ እግዚኣብሔር፣ ዘለዓለማዊ፣ ንልቢ ባህ ዘብል ቅዱስ እግዚኣብሔር፣ ንልቢ ዘሐጉስ ነገር ክትገብር ትኽእል ንስኻ ኢኻ እሞ፣ ነቶም ሓዳር ዝገበሩ ኮነ፣ ነቶም ሓዳር ዘይገበሩ፣ ነቶም በይኖም ዘለዉ ኮነ፣ ነቶም እተመርዓዉ ምርዕዋት ኮነ፣ ነቶም ብሓንሳብ ዘለዉ፣ ንኹሎም ጽቡቕ ክትገብር ትኽእል ንስኻ ኢኻ እሞ፣ ሎሚ እውን ብምሕረትካ ክትበጽሓና፣ ብጽቡቕካ ከተሐጉሰና ብየሱስ ክርስቶስ ስም ብቃልካ ኣቢልካ ብጽሓና። እግዚኣብሔር፣ ብየሱስ ክርስቶስ ስም ቃልካ ሓቂ እዩ። ቃልካ ህይወትን መንፈስን እዩ። ብየሱስ ክርስቶስ ስም ሕጂ እውን ቃልካ ልኢኽካ ፈውሰና። ቃልካ ልኢኽካ ብጽሓና። ጎይታ፣ ስለ ሓድሕና ተመስገን፣ ስለዚ ቦታ ተመስገን፣ ስለ መዛሙራትካ ተመስገን፣ ስለ ጸሎት ተመስገን፣ ስለ ኣገልገልትኻ ተመስገን፣ ስለ ነፍሲ ወከፍና ተመስገን፣ ስለ ህፃናት ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ ክብሪ ዝግባእካ በይንኻ ኢኻ። በቲ ተፍቅሮ ወድኻ ብስም የሱስ ክብሪ ንበካ። ንጎይታ ክብሪ ሃብዎ። እሺ፣ ክብሪ ንኣምላኽ ይኹን። የሱስ ጎይታ እዩ። እሺ፣ እንኳን ደሓን መጻኹም። ትማሊ እተምሃርናያ ብሓፈሻ እታ ሓሳብ እንታይ እያ ነይራ? እግዚኣብሔር ኪዳን ጌርናን ናብ መርዓ ክንኣቱ ከለና ቀንዲ ዓላምኡ ምስሊ ኣምላኽ ክንገልጽ ምእንቲ እዩ ማለት እዩ። ኣምላኽ ከም መልክዕና ብምስልና ሰብ ንፍጠር። እግዚኣብሔር ከኣ ሰብኣይን ሰበይትን ገይሩ ፈጠሮም ይብለና። ስለዚ ኣምላኽ መልክዑ ዝገልጸሉ ትኽክለኛ መገዲ ሰብኣይን ሰበይትን ሓቢሮም ብኪዳን ኣትዮም ክነብሩ ከለዉ ኣምላኽ መልክዑ ይገልጽ እዩ። በይንና ከለና ንኣምላኽ ንገልጾ ኢና። እቶም በይንኹም ዘለኹም ንእግዚኣብሔር ትገልጽዎ ኢኹም። ኣብ መርዓ ክንኣቱ ከለና ኸኣ ንእግዚኣብሔር ንገልጾ። ክንነብር ከለና ከም ሰባት እግዚኣብሔር ክፈጥረና ከሎ ኣምላኽ ስቕ ኢሉ ኣይኮነን ኣምጺእና፣ ኣጋጣሚ ኣይኮነን ኣብዚ ምድሪ መጺእና ዘለና። ንኣምላኽ ክንገልጾ፣ ንኣምላኽ ክብሪ ኣምላኽ ኣብ ህይወትና ክነንጸባርቕ ተፈጢርና ኣለና ማለት እዩ። ስለዚ ኣምላኽ ብምስሉ፣ ንምስሉ ኣምላኽ፣ ንምስሉ ናቱ ክንገልጽ ካብ ፈጠረና፣ ክንምርዖ ከለና እውን ምስሉ ኢና ንገልጽ ማለት እዩ። ስለዚ መርዓና ጽቡቕ ክኸውን ከሎ፣ መርዓ ክብል ከለኹ መውስቦና ማለት እየ። መውስቦ ጽቡቕ ክኸውን ከሎ፣ መውስቦ ሓጎስን ዕረፍትን ዝተመልኦ ክኸውን ከሎ፣ ንኣምላኽ ንባዕሉ ይገልጾ። ስለዚ መውስቦና ክበላሾ ከሎ፣ መውስቦና ዕረፍቲ ዘይብሉ፣ ሰላም ዘይብሉ ክኸውን ከሎ፣ መልክዕ ኣምላኽ ነባላሹ ማለት እዩ። ስለዚ ንምንታይ ከም ተመርዓና ሎማዓንቲ ከዘክረኩም እሞ ናብ ሎማዓንቲ ትምህርተይ ክኸይድ። ዝተመርዓናሉ ምኽንያት መልክዕ ኣምላኽ ክንገልጽ እዩ፣ ሓደ። ካልኣይ ከኣ ንሕና ሰብኣይ በይኑ ክኸውን ጽቡቕ ኣይኮነን እሞ ደጋፊት ክገብረሉ እየ ኢሉ። እግዚኣብሔር ክንደጋገፍ እሞ ክንመልእ ማለት እዩ። ክንመልእ እንታይ ማለት እዩ? ሰብኣይ ጎደሎ ኣለዎ፣ ሰበይቲ ኸኣ ጎደሎ ኣለዋ። ስለዚ ይመላልኡ እሞ ሓደ ሰብ ይኾኑ። ስለዚ ሰብኣይን ሰበይትን ይመላልኡ እምበር ኣይወዳደሩን እዮም። ሰብኣይን ሰበይትን ይደጋገፉ እምበር ኣይደፋፍኡን እዮም። ሰብኣይን ሰበይትን ይተሓጋገዙ እምበር ኣይተሃላለኹን እዮም። ክንተሃላለኽ ከለና፣ ክንበኣስ ከለና፣ ህልኽ ክመጽእ ከሎ፣ ናይ እግዚኣብሔር ምስሊ መልክዕ ኣምላኽ ይበላሾ ኣሎ። ንሕና ጥራይ ዘይኮንና ንጉህን ዘይንሕጎስን፣ መልክዕ ኣምላኽ ግን ነበላሽዎ፣ ኮምፕሊትሊ ዲስትሮይ ንገብሮ። ስለዚ ናይ ዕላማ ምፍጣርናን ናይ ሓዳር ምግባርናን ምኽንያት ብምሉኡ ነጥፍኦ ማለት እዩ። ስለዚ ሓዳር ክንገብር እናሓስብ ዘለና ኩላህና በይንና ዘለና ንኹን፣ እቶም ኣብ ሓዳር ዘለና መልክዕ ኣምላኽ ኢና ኣብ ጸጽባሕ ንገልጾ። ትማሊ ሓንቲ ጠቐስክዋ እንታይ ነይራ? ኣብ ዝኾነ መርዓ እንድሕር ከይድኩም ኣብቲ መርዓ ዝኸውን ስነ ስርዓት ርእዩ ዘይሕጎስ የለን። ዘይትፈልጦም ሰባት ክምርዓዉ እንድሕር ርኢኻዮም ኣብቲ ምስሎም እንታይ ትርኢ ምስለኩም? ናይ እግዚኣብሔር ጽድቂ፣ ናይ እግዚኣብሔር ክብሪ፣ ናይ እግዚኣብሔር መልክዕ፣ ናይ እግዚኣብሔር ሰናይ ባህሪ ትርኢ ኢኻ ማለት እዩ። ስለዚ እዚ ነገር እዚ ግን ንዘለኣለም ዝነብር ግን እንታይ እዩ? ኣብ መውስቦ ክንነብር ከለና እውን እዚ ባህሪ እዚ እዩ። ናይ እግዚኣብሔር ሰናይነት፣ ናይ እግዚኣብሔር መልክዕ፣ ናይ እግዚኣብሔር ጽድቂ፣ ናይ እግዚኣብሔር ቅድስና ንኻልኦት እንገልጸሉ፣ ንሰይጣን እነርእየሉ፣ ንኣምላኽ እነኽብረሉ መገዲ እዩ። ስለዚ ሎማዓንቲ ሓዳርና ከመይ ኣሎ? መልክዕ ኣምላኽ ተዝግለጽ ብሓዳርና ክልለ ምኸኣለ ዶ? ንየሱስ ሰባት ከለልይዎ ምኸኣሉ ዶ? ኮምፕሊትሊ ተባላሽዩ፣ ኮምፕሊትሊ እቲ ስእሊ ፋሕፋሕ ኢሉ ዶ ኮን ህሉ ኸውን? ወላስ ሓዳርና ክርእይዎ ከለዉ ሰባት መልክዕ ክርስቶስ፣ ጽባቐ ክርስቶስ፣ ባህሪ ክርስቶስ፣ ቅድስና ናይ ክርስቶስ፣ ጽድቂ ክርስቶስ ይርእይዎ ኣለዉ ኣሕዋተይ? ስለዚ እቶም ዝተመርዓና ሎማዓንቲ ቸክ ጌርና መልክዕ ክርስቶስ እንተ ደኣ ኣበላሽናዮ ኣለና ብምትህልላኽ፣ ብምድፍፋእ፣ ብምድፍፋር፣ ብህልኽ፣ ብዘይ ምግዝዛእ፣ ብዘይ ፍቕሪ ሎማዓንቲ ክንሳሕ ኢና፣ ክንምለስ ኢና። መልክዕ ኣምላኽ ኣበላሽናዮ። ብሰንኪ ኣካይዳናስ ዲያብሎስ ክርእየና ከሎስ ረኣይዎም እሞ ኣብ መንፈሳዊ ዓለም እንስእሎ ዘለና ምስሊ ኣምላኽ ከመይ ዝተበላሸወ፣ ከመይ ዝማደየ ኣምላኽ መስሎ፣ ኮምፕሊትሊ ካልእ ንኣምላኽ ኣኽፊእናዮ። እቲ ጽቡቕ ኣምላኽ፣ እቲ ኣበር ዘይብሉ ኣምላኽ ብኣና ክግለጽ ምስ ደለየስ፣ ኣብ ሓዳርና ክግለጽ ከሎስ ህልኽ ዝበዝሖ ኮይኑ፣ ካብቲ ህልኽ ዝተላዕለ ንዓና ኮነ ንክብሪ ኣምላኽ እናበላሸና ንኸይድ። እናጀመርኩ ከለኹ ሓንቲ ታሪክ ዘንበብክዋ ክነግረኩም። ክልተ ሰብኣይን ሰበይትን እዮም ተሃላሊኾም። ሕጂ ዘረባ ገዲፎምዎ ማለት እዩ። ሕጂ ኣብቲ ገዛ ዘረባ ኣይነበረን። ቁሩብ መዓልቲ ጸጥ ኮይኑ ማለት እዩ። ኣብቲ ገዛ ክልተ ሰብ እናሃለዉ ከሎስ ድምፂ ዝበሃል የለን። ደሓር እቲ ሰብኣይ ንጽባሒቱ ይገይሽ ነይሩ። ንግሆ ሕጂ ክገይሽ ደልዩ፣ ንግሆ ምትሳእ ከዓ ኣይክእላን እዩ። ሕጂ ንሰበይቱ ብወረቐት ጽሒፉ ሰዓት 5 ኣተንስእኒ ኢልዋ። እሳ ከዓ ንጽባሒቱ ብር ተበለስ፣ ፀሓዩ ነፋሪት ሓሊፋቶ ከይዳ፣ ወጊሑ ሰዓት 9 ኮይኑ ናይ ብሓቂ ጎዩ መፂኡ፣ ትማሊ ምሸት ተስእኒ ኢለኪ ኢልዋ። ኣብቲ ኮመዲኖ ረኣዮ፣ ጽሒፋ ከዓሳ ተስእ 5 ኮይኑ ኢላቶ። ህልኽ እንድሕር ደኣ ህልኽ ብህልኽ ክትከይድ ከለኻ ረኣይዎ፣ ንዓኻ እውን ተጠቃማይ ትኸውን ኢኻ። ልዕሊ ኩሉ ግን መልክዕ ኣምላኽ ኢኻ ተበላሹ። ትገርመኩም፣ ኣብ መንፈሳዊ ዓለም ብኣና ክግለጽ ዝደለየ ጎይታ፣ ብሓዳርኪ ብሓዳርካ ክግለጽ ዝደለየ ጎይታ መልክዑ ኮምፕሊትሊ ተበላሹ እዩ። ምናልባት ዝገርመኩም ንሕና ብልብና እንፈልጦ ብነፍሲ ወከፍና ማለት እየ፣ ብኣና ክግለጽ ዝደለየ ጎይታ፣ መልክዑ ክገልጽ ዝደለየ ጎይታ ብደገ ኣይኮነን ዝረአ። ትፈልጡ ኢኹም፣ ብደገ እንረኣዮ ዘይኮነ እቲ ሓቀኛ ሰብና ሎሚ ናይ ብሓቂ ዶ ንክርስቶስ ይገልጸ ኣሎ? መልክዕ ኣምላኽ ብትኽክል ምስ መልክዑ የሱስ ክጽብቕ መዓት እዩ። ጽባቐኡ ሪኦምሲ ሰባሲ በቲ ሓዳርናሲ ይሕጎሱ ዶ? ሰላም ዶ ኣለዎም? ናባኹም ክሓድጎ እየ። ነገር ግን ናይ ሎማዓንቲ ትምህርተይ ከይነውሓና ኢለስ ናይ ሰብኣይን ሰበይትን እንዲ ከምጽእ ሓሲበ ንሎማዓንቲ ብሰብኡት ክጅምር እየ። ክርስትያን ሰብኣይ ኣብ ሓዳሩ ከመይ ይመስል? ወይም ሰበይቱ ከመይ ክኸውን ይግብኦ? ስለዚ ሎማዓንቲ ደቂ ኣንስትዮ ኮፍ ኢለን እንታይ ማለት እየ ግን መስለኩም? ንዓኻ እያ እዛ ቃል ክትብሎ ኢለ ኣይኮንኩን ኣሕዋተይ። ዳሕራይ ምስ ኮነ እዛ ሎማዓንቲ ቃል ንኩላህና እቲ ቃል ማለት እዩ። ውፅእ ምስ በልና ገዛ ምስ ከነ ሎማዓንቲ ሰማዕኻዮ ቃል ሰሚዐ ንዓኻ እዩ። እሲ ይኮነ እንደልየ ኣምላኽ መልክዑ ክንገልጸሉ እምበር ክንነቃቀፍ ትሪእዎ ኣለኹም፣ ብባህሪ ትሪእዎ ኣለኹም። ክንደፋፈር ከለና፣ ክንተሃላለኽ ከለና፣ ክንዳፋእ ከለና ንኣምላኽ ንገልጾ የለና። መልክዕ ኣምላኽ ኮምፕሊትሊ ዲያብሎስ ክሪኦ ከሎ ረኣይዎ፣ ንስም የሱስ ክርስቶስ ንመልክዕ ክርስቶስ ዘበላሸዉ ሰባት እዮም እዚኣቶም፣ ይስሕቐና ኣሎ ማለት እዩ ኣሕዋተይ። እምበኣር ትማሊ ክጅምር ከለኹ ጀመርኩላ ሓሳብ ገይረ ክጅምር እየ። ገርመኩም፣ ሓዳር ናይ ነፍሲ ወከፍና ንሃገር፣ ንሕብረተሰብ፣ ንቤተ ክርስቲያን ወሳኒ እዩ። ሓንቲ ሓዳር ኣብ ማእከል ቤተ ክርስቲያን ተተናዊፃ ቤተ ክርስቲያን ኩሉ እያ ትናወፅ። ክርዳኣና ምእንቲ ናይ ሓደ ሰብ ሓዳር ምንዋፅ ንማሕበር ሙሉእ እዩ ዘናውፃ። ናይ ሓደ ሰብ ሓወና ሓዳር ዕረፍቲ ምዃን ከዓ ንማሕበር ሙሉእ የዕርፋ። ትማሊ ጠቐስክዎ ነገር ነይሩ። ኣብዛ ዓዲ 2015 14 ይመስለኒ፣ ቅድሚኡ እውን ክኸውን ይኽእል እዩ። እንታይ ኢሎም መስለኩም? እዚ ኩሉ ኣብ ሕብረተሰብና ዘሎ ሽግር መሰረቱ ሓዳር ስለ ዝተበላሸወ ኢሎም። ኣጽኒዖምሲ ሓዳር ብትኽክል ደው ስለ ዘይበለ ይበታተኽ ይሰባበር ስለ ዘሎ ሽግርና ኸዓ፣ ስለዚ ንሓዳር ከይድና ነዕርዮ እሞ ሓዳር ተተዓርዩ ሃገር ክትዕረ ኢሎም። ሓቆም እዮም። ዝገርመኩም ቤተ ክርስቲያን ትዕረ፣ ሕብረተሰብ ዝዕረ፣ ሃገር ትዕረ፣ ሓዳር ወሳኒ እያ። ኣብ ገዛና ዘሎ ሓዳር ዝገርመኩም ነዛ ሃገር እዚኣ ይጸልዋ፣ ንቤተ ክርስቲያን ይጸልዋ፣ ንጎረባብቲ ይጸልዎም። ስለዚ እምበኣር ሓዳርና ብፍላይ ንሰብኡት፣ ሰብኡት ርእሲ ቤትና ስለ ዝኾንና ከመይ ክንከውን ይግባኣና? ሰብኣይ ንሰበይቱ ብትኽክል ኣምላኻዊ እንድሕር ኮይኑ ናይ ብሓቂ ዕረፍቲ፣ ናይ ብሓቂ ምቾት፣ ናይ ብሓቂ ቅሳነት እዩ። ከምኡ እውን ሰበይቲ ንሰብኣያ፣ እቲ ሰበይቲ ዝረክብ ሰናይ ይረክብ፣ ካብ እግዚኣብሔር ከዓ ሞጎስ ይቕበል እዩ ዝብል። ሰብኣይ ዝረክብ ይኹን ሰበይቲ ዝረክብ ይኹን ከምኡ ክንረክብ ከለና ናይ ብሓቂ ኢና ንባረኽ። ነገር ግን ጌጋ ምስ ዝፍጠር ግን ዝገርመኩም ሓዳር ወይ ገነት ይቕየር ወይ ከዓ ሲኦል እዩ ዝቕየር። ሓዳር ወይ ገነት ይቕየር ወይ ሲኦል ይቕየር። መውስቦ ትኽክል ቦትኡ ተሒዙ ገነት እዩ፣ ትኽክል ቦትኡ ተስሒቱ ከዓ ናብ ሲኦል ገጹ እዩ ዝቕየር። ዕረፍቲ ዘይብሉ፣ ጓሂ ዝተመልኦ፣ ሰላም ዘይብሉ ይኸውን እሞ ነቶም ሰብ ሓዳር ጥራይ ዘይኮነሲ ንኹሉ ሕብረተሰብ ክጸሉ ይኽእል። ናብ ደቆም፣ ናብ ካልእ ጎረባብቶምን ኣዝማዶምን እውን ሰጊሩ ይኸይድ። እምበኣር ሰብኣይ፣ ሎማዓንቲ ሰብኣይ ኣርእስትና፣ ደቂ ኣንስትዮ እውን ናትክን ውሰድ ኣብኡ ከለኽን፣ ነገር ግን ሓደ ኣማኒ ሰብኣይ ንሰበይቱ ከፍቅራ፣ ኩሉ ዓይነት ፍቕሪ ከፍቅራ፣ ከዕርፋ፣ ክድግፋ፣ መሓዝኡ ክገብራ፣ ከም ርእሱ እናፍቀራ እናካፈላ ብኹሉ ነገር ከሐጉሳ ይግብኦ። ንቤቱ ክመርሕ ከሎ ሰብኣይ ብፍቕሪ እዩ ዝመርሕ። ብበትሪ ዘይኮነ ብፍቕሪ እዩ ዝመርሕ ማለት እዩ መጽሓፍ ቅዱስ። ከምኡ ከዓ ሰብኡት ንስግኦም፣ ከምቲ ንስግኦም ዝከናኸንዎ ነንስቶም የፍቅርወን ይከናኸንዎም ክብል ከሎ ኣምላኽ ዝሃበና ዌፐን ፍቕሪ ትበሃል እያ። ከምዚ ሎሚ ንሪኣ ኣብ ሃገራት እኳ ክትዓዪ ከላ ንሪኣ ኣለና። ኣይኮነን? ክብሪ ንየሱስ ይኹን። ንጎይታ ዶ ክብሪ ንሃቦ? ፍቕሪ ትዓዪ ኣሕዋተይ። ሓይሊ ፍቕሪ ይዓዪ። ሓይሊ ፍቕሪ የንበርክኽ እዩ። ኣምላኽ ዝሃበና ክገርመኩም በትሪ፣ ናይ ሓፂን በትሪ ወይ ከዓ ዘንጊ ዝሃበና ንዲያብሎስ እዩ። ስለዚ ሰብኣይ ንሰበይቱ ብበትሪ ይኮነን ዝመልሳ ማለት እዩ። ኢንፋክት ክርስትያን ክሕዞ እውን ኣይግብኦን እዩ ማለት እዩ። ብሓይሊ ፍቕሪ ግን ወይ ከዓ ስልጣኑ ኢለኩም ነይረ ትማልቲ፣ ብፍቕሪ ዝተዓለሰ ስልጣን እዩ ዘለና። ስልጣን ዝሃበና ጎይታሲ ብፍቕሪ ዝተዓለሰ፣ ብፍቕሪ ዝተኸበ ስልጣን እምበር ንበይኑ ደረቕ ስልጣን ኣይኮነን እግዚኣብሔር ሂብና። ደረቕ ስልጣን ገርመኩም ግበር ኣይትግበር እዩ ዝኸውን፣ ወታደራዊ ስልጣን እዩ። ኣብ ውትድርና ዘሎ ዓይነት ስልጣን ኣብ ቤትና ከምኡ ስልጣን ክህሉ ከሎ ሽግር እዩ ዝመጽእ ኣሕዋተይ። ወላ ኣሓትና ኣንስትና ሰሚዕንኦ እንተኸዳ፣ ነገር ግን እቲ ቤትና ውትድርና እዩ እምበር መውስቦ ኣይኮነን። እምበኣር መጽሓፍ ቅዱስ እንታይ ኢሉ? ከምቲ ክርስቶስ ማሕበሩ ዝኾነ ንሱ ምድሓን ስግኡ ኸዓ እዩ። ሰብኣይ ከዓ ከምኡ ርእሲ ሰበይቲ እዩ እሞ ኣትን ኣንስቲ ከም ንጎይታ ጌርክን ንሰብኡትክን ተኣዘዝኦም። ኣቱም ሰብኡት ነንስትኹም ኣፍቅርወን እምበር ኣይትመረርወን ኢሉ። ሕጂ ቆሎሴ 3:19 ኣንቢበ፣ ኤፌሶን 5:23። እምበኣር ሰብኣይ ንሰበይቱ ከፍቅራ፣ ከም ተማርር፣ ከም ትሓዝን፣ ከም ትጉሂ ክገብራ ዘይኮነስ፣ ከም ትሕጎስ፣ ከም ትዓርፍ ክገብራ፣ እዚ እዩ ሓላፍነቱ። ክርስትያን ምዃንና ንባዕሉ ንኹላህና ሰብኡት ሎማዓንቲ ከርእየኩም ዝደሊ፣ ክርስትያን ህይወቱ ዝምዘን ብሓዳር እዩ። ክርስትያን ህይወቱ ሓዳሩ ይመዝኖ፣ መጽሓፍ ቅዱስ ከምኡ ስለ ዝብል። ኣብ ቀዳማይ ጢሞቴዎስ ምዕራፍ 3 ቁጽሪ 4 እንታይ ኢሉ ምስለኩም? ብዛዕባ ሽማግለታት ክዛረብ ከሎ፣ ነታ ቤቱ ከስተናብራ ካብ ዘይክእል ግና ነታ ማሕበር ኣምላኽ ደኣ ከመይ ገይሩ ክኣልያ ይኾነሉ ምስ በለ፣ ስለዚ ተድልየኒ እዚኣ እያ። ቤቱ ጽቡቕ ገይሩ ዘስተናብርን ብኹሉ ምርዛን እዙዛት ውሉድ ዘለውዎን ይኹን። ሕጂ ብዛዕባ ነፍሲ ወከፍና ሰብኡት ኢና። ንቤቱ ዘስተናብር ኣይትብልን እያ፣ ሕዙኒ። ጽቡቕ ገይሩ ዘስተናብር። ክርስትያን ሰብኣይ ንቤቱ ጽቡቕ ገይሩ ዘስተናብር ክኸውን ኣለዎ። ዘስተናብር ኣይትብልኒ ኣበይና ገርመኩም፣ ጽቡቕ ገይሩ፣ ቨሪ ኣላታ ቃል፣ ጽቡቕ ገይሩ ዘስተናብር። ኣመንቲ እውን ዘለዎም ብዛዕባ ዲያቆናት ክዛረብ ከሎ ትሕት ኢሉ ከዓ እቶም ዲያቆናት ኣጸቢቖም ምስ ኣገልገሉ ዓብዪ ማዕርግን ብእምነት ስለ ብየሱስ ክርስቶስ ብዙሕ ትብዓት ይረኽቡ እዮም እሞ ሰብ ሓንቲ ሰበይቲ ደቆምን ራእይዎም ሕጂ ኣባይቶምን ኣጸቢቖም ዘስተናብሩ ይኹኑ። ራእይዎም ክልቲኦም ዋላ ሽማግለ ይኹኑ ዲያቆን ይኹኑ ኩላህና ዝተነግረልና እንታይ ይመስለኩም? ጽቡቕ ገይሩ ዘስተናብር፣ ኣጸቢቖም ዘስተናብሩ ይኹኑ። ሕጂ ከም ክርስትያናት ሰብኡት ቤቶም ከስተናብሩ ሓላፍነት ኣለዎም። ኣብ ገዛና ጋሻ ኣይኮንናን። ኣብ ገዛና ሓለፍቲ መገዲ ኣይኮንናን። ኩሉ ሓላፍነት ኣንስቲ ተንጠልጢለንኦ ከቢድወን ዋላ እኮ ክዛረባ ዘይደልያ ኩሉ ምንም ዘይንፈልጥ ኮይንና ከም መጋይሽ ኮይንና ክንኣቱን ክንወፅእን ፍቓድ ኣምላኽ ኣይኮነን። መጽሓፍ ቅዱስ ቤቶም ጽቡቕ ገይሮም ዘስተናብሩ ኣመንቲ ብዛዕባ ደቆም ይፈልጡ፣ ኩሉ ነገር ብዛዕባ መንፈሳዊ ህይወቶም ይፈልጡ፣ ብዛዕባ ፍልጠቶም ይፈልጡ፣ ብዛዕባ ጸሎት ይፈልጡ፣ ናይ ደቆም ነገር ሓላፍነት ዝፈልጡ። ብዙሕ ግዜ ሰብኡት እንዝንግዖ እንታይ ይመስለኩም? ኣብ ገዛ ኣጋይሽ ኢና። ኣብ ገዛ እንታይ ከም ዘሎ ወላ ኣይንፈልጦን ኢና። ኣንስቲ እንታይ ከም ዝሰርሓ በየን ከም ዝሓልፋ እውን ኣይንፈልጦን ኢና። መጽሓፍ ቅዱስ ግን ንሽማግለ ይኹን ንዲያቆን ይኹን ንኩላህና ኣመንቲ ዝምህረና ንቤቶም ጽቡቕ ገይሮም ዘስተናብሩ፣ ኣጸቢቖም ዘስተናብሩ ይኹኑ። ኣቱም ሓዳር ክትገብሩ ትሓስቡ፣ ኣብ ገዛኹም እውን ከተመሓድሩ ካብ ሕጂ ክትዳለውሉ ዝግባኣኩም፣ ስነ ልቦናኹም፣ ኣእምሮኹም፣ ሓሳብኩም ክትዳለውዎ ዝግባኣኩም፣ ቤትኩም ምምሕዳር ምስትንባር ሓላፍነት ክህልወኩም እዩ። ኣብ ገዛኹም ኣጋይሽ ኮይንኩም ክትኣትዉን ክትወፁን ደይትፈልጥዎ ሰበይቲ ጥራይ ኩሉ ፃዕናቶ ክትከይድ ከላ፣ መጽሓፍ ቅዱስ ቤትኩም ኣስተናብሩ ይበለን፣ ጽቡቕ ጌርኩም ኣስተናብሩ ኢሉ። ቤትና ክነመሓድር ግባኣና ማለት እዩ። ሰብኡት ቤትና ክነፍቅረን ከለና ነንስትና ሓደ እንሪኦ መገዲ እንታይ ይመስለኩም? ቤትና ነመሓድር፣ ነስተናብር፣ ደቅና ንርኢ ማለት እዩ። ደቅና ኣመንቲ ክኾኑ ንባዕሉ ዘለና ጽልዋ ዓቢ እዩ። ኣብ ሰብኡት ኣብ ደቆም ዘለዎም ጽልዋ ዓቢ እዩ። ከመይ ክኾኑ ከም ዝግብኦም ኣብ ሰብኡት ባዕላቶም መጺኦም ንደቆም ከንብብሎም ክጽልዩ ምስኣቶም ይግብኦም። ደቅና ካልኦት ሰባት ኣመንቲ ክገብሩልና ኢልና ኣይንጸበ። ቤተ ክርስቲያን ዘለዉ ኣገልገልቲ ኣመንቲ ክገብሮም ኢልና ኣይንጸበ። ንደቅና ኣመንቲ ክንገብሮም እንኽእል ንሕና ባዕልና ኢና። ምስ ደቅና ከነንብብ ዝግባኣና፣ ክንጽሊ ዝግባኣና ባዕልና ኢና። ሰብኣይ እዩ ዘንብብ ዝግኑ። ሰብኣይ ብስራሕ እንድሕር የለኹም፣ የለኹምን ኣጋጣሚ ክትህልዉ ከለኹም ግን ዕድል ተጠቒምኩም ምስ ደቅኹም ከተንብቡ መጽሓፍ ቅዱስ ሓቢርኩም ክትጽልዩ ናይ ሰብኡት ሓላፍነት እዩ። ስለዚ ድማ መጽሓፍ ቅዱስ ኣመንቲ ውሉድ ዘለውዎ ስርዓት ዘለዎም ክብል ከሎ ኣቦኦም ምስኦም ስለ ዝኣቱ ዝወፅእ፣ ስለ ዘመሓድሮም፣ ስለ ዝሪኦም፣ ስለ ዘንብበሎም፣ ምስኦም ስለ ዝጽልይ ደቁ ኣመንቲ ይኾኑ። ከም ውፅኢቱ ክጉብዙ ከለዉ ደቅና ከም ትርእይዎም ደሻቕል ነገር እዩ። ነገር ግን ኣቦኦም ምስኦም ተኣትዩ፣ ምስኦም ተወፅዩ፣ ብደንቢ ምስኦም ድሕር ጸልዩ ኣንቢብሎም፣ መገዲ ኣርእይዎም፣ ደቁ ኣመንቲ ይኾኑ፣ ስርዓት ዘለዎም ኣመንቲ ይኾኑ። ኢንፋክት መጽሓፍ ቅዱስ እዙዛት ውሉድ ዘለውዎ፣ ንስድራ ቤቶም ይእዘዙ፣ ንኣምላኽ ይእዘዙ፣ ንሕብረተሰብ ይእዘዙ፣ ከመይ ዝበሉ ሰናይ ይኾኑ። ኣቦ ኣብ ገዛ ዓብዪ ሓላፍነት ኣለካ። ዘይተመርዓኹምን ከምኡ ክትምርዓዉ ከለኹም ሓላፍነት ክሽከሙ ምዃንኩም ፈሊጥኩም እተዉ። እቶም ዝተመርዓና ኸዓ ሓላፊነት እንድሕር ዘንጊዕኹም ሎማዓንቲ ሰበይትኹም ክትነቕፈኩም ደይኮነ እዚ ሓሳብ እዚ ክንምለስ ምእንቲ እዩ። ክንንሳሕ እሞ ምስ ደቅና ግዜ ከነሕልፍ። መጽሓፍ ቅዱስ ቤቶም ጽቡቕ ገይሮም ዘስተናብሩ ራእይዎ። ቤቶም ኣባይቶም ኣጸቢቖም ዘስተናብሩ፣ ጽቡቕ ገይሮም ናይ ገዝኦም ዲታይል ዝፈልጡ፣ ኣብ ገዝኦም እንታይ ኣሎ እንታይ የለን ኤቭሪ የስተናብሩ፣ የመሓድሩ፣ ቤቶም ይመርሕዎ። ሓንሳብ ሓንሳብ ሰብኣይ ርእሲ ኮይኑ ርእሲ ኮይኑ ምንም ነገር ዘይንፈልጥ ከለና ንውስን ኢና። ሰበይቱ 99 ካብ 100 ትፈልጦ ርእሲ የልና ግን ኣብ መበል 100 ክንውስን ንደሊ። ዝገርመኩም ቤትና ክነመሓድር ክንፈልጦ ኩሉ ይግባኣና እዩ ማለት እዩ። ኣብቲ ክፍሊ ኣብ ኤፌሶን ምዕራፍ 6 ቁፅሪ 4 ዘሎ ሲ ኣቱም ኣቦታት ኢሉ ወለዲ ማለት እዩ። ነቶም ውሉድኩም ብናይ ጎይታ ተግሳፅን ምዕዶ እንዳዓብይዎም እምበር ኣይተኾርይዎም። እንታይ ማለት ይመስለኩም? እናመዓድኩም፣ እናጸለኹም፣ ምስኦም እናንበብኩም፣ መገዲ እናረኣኹሞም ብናይ ጎይታ ፍርሃት ኣዕብይዎም። ኣቦታት ንዴታቶም ክዛረበን እንዴ ሎም መዓንቲ ዘሎ ኣርእስተይ ግን ናይ ኣቦታት እዩ። ኣቦታት ኣዴታት ይሓግዝኦም፣ ኣንስቲ ሓግዝኦም ንሰብኡት ከምኡ ክገብሩ ደግፍዎም። ንሎም መዓንቲ ብዛዕባ ኸን ኣይኮነን። ነገር ግን ኣቦታት ግን ኣብ ደቅና ናብ ጎይታ ክመፁ ክንጽልየሎም፣ መገዲ ከነሪኦም፣ ክንገንሖም፣ ክንመልሶም፣ እዚ ኩሉ ከነፍቅሮም ሓላፍነት ኣለና። ደቅና ሓደ መዓልቲ ኣንቢብናሎም ዘይንፈልጥ ተኮይንና ብጣዕሚ ተጋጊና። ክነንብብ እኳ ተዘይከኣልና ባዕልኻ ኣንብብ፣ ባዕልኻ ኣንብብ ምሳ ከለኹ እሞ ኣንብበለይ ክንብሎ ይከኣል እዩ ኣሕዋተይ። የንብቡልና እሞ ነሰንበብና ግን ንእሽተይ ምስኦም ጸሊና መገዲ ርኢናዮም እንተደቀሱ ጽቡቕ እዩ። ኣብዛ ዓዲ ካብዞም ዘለዉ ኣዝዮም ሃብታማት፣ ኣዝዮም ሃብታማት ገንዘብ ዝህቡ ኣብ ቴሌቭዥን ዝረኣዩ ካብኣቶም ሓደ እንታይ ክብል ሰሚዐ እየ ምስለኩም? ሓደ ገንዘብ ደልዩ መፅዩ፣ ኢንቨስት ክገብሩሉ ምእንቲ መፅዩ። እቲ ዝሰርሖ ነገር እንታይ ነይሩ ምስለኩም? ንቆልዓሲ ስቶሪ ተንብብ ባዕላ ማሽን ሰሪሑ። ሕጂ ኣቦና ኣደን እንተ ደኣ ቢዚ ኮይኖም ስለ እቲ ቆልዓ ተቐምጦ እሞ እታ ማሽን ተንብበሉ እቲ ስቶሪ። እቲ ቆልዓ ሽዑ እቲ ስቶሪ በቲ ማሽን ሰሚዑ ይድቅስ ማለት እዩ። ሕጂ መሰርኣዮ እቲ ሓደ ካብኣቶም ሓሙሽተ ቆልዑት ኣለውዎ። ኣብኡ ከሎ ኣትዩ እንታይ ኢልዎ ምስለኩም? ንገረምን ልበይ ተንኪፍኒ። ስማዕ ኢልዎ። እዚ ዝገበርካዮ ነገር ኢልዎ ጽቡቕ ኣይኮነን ኢልዎ። ምኽንያቱ ኣነ ኣቦኦም ራእይዎ ሰብ እዚ ሃብታም እዩ፣ ኣማኢት ሚልዮን ገንዘብ ዘለዎ እዩ፣ መዓት ኣማኢት ካምፓኒ ዘለዎ እዩ። ኣነ ኣቦኦም ኣበይ ከይደ እየ ማሽን ንደቀይ ተንብበሎም ኢሉ። ተስፋ ገብር ኣይሰልጠካን። ካብዞም ካልኦት እውን ኣብዚ ናትካ ስራሕ ኢንቨስት ኣይገብሩን ምኾኑ። ኣነ I am out። ኣነ ነዚ ስራሕካዮ ስራሕ ጸሊአዮ ኣለኹ። ኣይሰልጠካን ይኸውን፣ እዛ ማሽንካ ኣይትሽየጥን ትኸውን። ምኽንያቱ ኣቦ ኣበይ ከይዱ እዩ ማሽን ተንብበሉ? ኣሕዋተይ፣ ሎሚ ንዓይ ንዓኻትኩምን ንሕና ግዳዊ ካብ ጎይታ ዝተምሃርናዮ ፍቕሪ ምሂርና ኣምላኽና፣ ኣምላኽ ፍቕሪ እዩ። ንደቅና ብፍቕሪ ሒዝና ከነንብበሎም፣ ምስኦም ክንጽሊ ፍቓድ ኣምላኽ እዩ። መገዲ ከነሪኦም ፍቓድ ኣምላኽ እዩ። ገና ካብ ህፃንነቶም ጀሚርና ዓመት ከለዉ ክተንብበሎም ክጅምሩ ትኽእሉ ኢኹም። ክልተ ከለዉ ክንብበሎም ይኽእል እዩ። ክንዛረቦም ይከኣል እዩ። ደቅና ይሰምዑ እዮም። ትፈልጡ ኢኹም፣ ቆልዓ ኣይዛረብን እምበር ይሰምዕ እዩ። መብዛሕትኡ እዋን ከማ ደቅና ቀልጢፎም ምዝራብ ዘይክእሉ ንምንታይ እስከ? ስለ ዘይንዛረቦም እዩ። ስለ ደይዛረቡ ደይሰምዑ መስለና እሞ ኣይንዛረቦም ኢና። ስለ ዘይንዛረቦም ከዓ እሶም ቀልጢፎም ዘረባ ይጅምሩን እዮም። ዘረባ ንኽጅምሩ ንቆልዓ ክትዛረቦ ኣለካ ማለት፣ ትዛረቦ ስእልካ ትዛረቦ፣ እቲ ዝሰምዓካዮ ሽዑ እሱ ደውፅኦ። ስለዚ ንቆልዓ ገና ወዲ ዓመት ከሎ ከተንብበሉ ቃል ኣምላኽ ትኽእል ኢኻ። ተንብበሉ እሞ ኣብ ኣእምሮ ኣብ ልቡ እናሓዞ ይጸንሕ። ምስ ዓበየ ከዓ ይለማመዶ ኣሕዋተይ። እምበኣር ኣቦታት ቤትና ከነስተናብር፣ ጽቡቕ ጌርና ከነስተናብር ይግባኣና። ጽቡቕ ጌርና መጽሓፍ ቅዱስ ቤቶም ጽቡቕ ጌሮም ኣጸቢቖም ከስተናብሩ ይግብኦም። ኣብ ቤቶም ዘሎ ነገር ኩሉ ክፈልጥዎ ይግባእ። ኣብ ቤቶም ዘሎ ነገር ኩሉ ጽቡቕ ጌሮም ከመሓድርዎ ይግባእ ኣብለና ኣሎ። ሰብኡት ኣብ ገዝኦም ጋሻ ክኾኑ ይግብኦም እዮም። ሰብኡት ኣብ ገዝኦም ዘመሓድርዎ ጽቡቕ ጌሮም ይፈልጥዎ እዮም። እሱ እዩ ፍቓድ ኣምላኽ። ስለዚ ድማ እዩ ሰብኣይ ንቤቱ ስለ ዘመሓድር ንቤቱ ከዓ ይሓሊ ማለት እዩ። መጽሓፍ ቅዱስ ሰብኣይ ንቤቱ ይሓሊ ይብለና። ሓደ እኳ ነቶም ናቱ ምናዳ ግዳ ንስድራ ቤቱ ዘይሓሊ እንተሎ እምነት ዝኸሓደ ካብቲ ዘይኣምን እውን ዝገደደ ይብለና። እንታይ ማለት እዩ? ንደቁን ንሰበይቱን ንቤቱ ይሓሊ ክብል ከሎ መጽሓፍ ቅዱስ ብገንዘቡን ይሓሊ የመሓድሮም ማለት እዩ። ስለዚ ክነመሓድሮም ከለና ገንዘብ ጥራይ ኮንና ንድርብየሎም ማለት እዩ። ወይ ድማ እዚ ግበሪ ዘይኮነስ ገንዘብ ትብል ሞሳ ንምንታይ ከም ዝኾን ዘይፈለጥናዮ ከም ጋይሽ ንኣቱ ዘይኮነስ ንኣቱ ክንወፅእ እንከለና ቤትና ንመሓድር ንሓሊ ከዓ ንቤትና ማለት እዩ። ፍቓድ ኣምላኽ እዚ እዩ። ኣቦ ክገርመኩም፣ ኣቦ ንደቁ ብፍላይ ነቶም ኣወዳት ምስሊ እዩ። ምስ ዓበዩ ከም ኣቦኦም እዮም ዝኾኑ። ካብ ብንእሽትኦም ዝርእይዎ ዘለዉ ነገር ጽባሕ ንግሆ ኣብ ህይወቶም ንዕኦም ሪኦም ዝዓብዩ። ስለዚ ኣቦ ክጥንቀቕ ግብኦ። ኣቦ ዘሪኦም ብምሉኡ ኣብ ቅድሚኦም እንገብሮ ነገር ብምሉኡ ኣብ ደገ ጽባሕ ከግህድዎ እዮም ንሳቶም። የዕብዮም ከግህድዎ እዮም። ግርመኩም። ንእሽተይ ተሂብናዮም ዓቢ ገይሮም ከግህድዎ እዮም። ንእሽተይ ትምህርቲ ሂብካዮም ዓቢ ትምህርቲ ገይሮም ከግህድዎ እዮም። ንእሽተይ ጽልኢ ተሂብካዮም ዓቢ ጽልኢ ይገብርዎ። ትማሊ እውን ጠቒሰዮ ነይረ። ኣቦ ኣብ ቅድሚ ደቁ ንሰበይቱ እንድሕር ደኣ ዝጻረፋ ኮይኑ፣ ጸርፊ ክርስትያን የለን መቸም። ዘዋርዳ ኮይኑ፣ ዲስሪስፔክት ትገብራ እንተ ደኣ ኮይኑ፣ ቆልዑት ገና ክጉብዙ ከለዉ ክሃርሞ እዮም ዝደናደሉ። ምኽንያቱ ተማሂሮም ኣለዉ። ኣቦኦም ዝገብሮ ዝረኣይዎ ደቆም ሽዑ ሽዑ እዮም ዝደግምዎ። ቆልዓ እንተ ደኣ ነዲኡ ክዳፈራ ርኢኹም፣ ሕማቕ ኣደፋፍራ ኣቦኡ ይሸቐለካ እዩ ማለት እዩ። ኣቦኡ ንሰበይቱ እንድሕር ደኽብራ ኮይኑ፣ ዘፍቅራ ኮይኑ፣ እንተ ደኣ ዝኽእሎ ኣብ ወርቂ ዘቐምጣ ኮይኑ፣ ደቁ ከዓ ከምኡ ገብሩ እዮም ዝቐድሑ። ምኽንያቱ ዝርእይዎ ዘለዉ ንሱ እዩ። ከምኡ ግን ጥልሽ እውን ሰበይቲ ንሰብኣያ እንድሕር ትዳፈሮ ኮይና፣ ኣብ ቅድሚ ደቃ ትጸርፎ፣ ተነውሮ፣ ተናእሶ ተኮይና፣ እቶም ቆልዑት ከዓ ዕብይ ምስ በሉ ነቦኦም ይበኣስዎ፣ ይዳፈርዎ፣ ይጸርፍዎ፣ ይሃርምዎ። ኢንፋክት ምኽንያቱ ዝረኣይዎ እዮም ዝኾኑ። ኣዴታትና እንድሕር ርኢኹመን፣ ናይ ዓድና ኣዴታት እግዚኣብሔር ይባርከን። ንሰብኡተን ኣዝየን እሶም እንዳበላ ስለ ዘኽብራ፣ ዋላ ወዲ 50 ወዲ 70 ዓመት ኮይኑ ነብኡ ፈርህ። እንታይ ኮይኑ እስከ? ኣዲኡ ስለ ዝመሃረቶ ምስ ዓበየ ዋላ ወዲ 70 ኮይኑ ደቂ ደቂ ዘለውዎስ ነብኡ ንምንታይ ይመስለኩም? እቲ ዝተምሃር ካብ ህፃንነቱ ሒዙ ዘቐመጦ ኣዲኡ ንሰብኣያ ዝነበራ ሪስፔክት ናብ ደቃ ስለ ዘሕለፈቶ። ሎሚ ኣሕዋተይ ኣሓት ኣብ ቅድሚ ደቅኽን ንሰብኡትክን ትጸርፍኦም ተናእሶም ትውዕላ ተኮይንክን ደቅኽን ጽባሕ ጽባሕ ክሃርምዎም ክደናደኑ እዮም። ክወቕዕዎም ክደናደኑ እዮም። ኣምላኻዊ ኣይኮነን ዝገርመኩም። ነብኡ ወይ ነዲኡ ዝወቅዕ ሞት ይሙት እዩ ዝብል መጽሓፍ ቅዱስ። ናብ መርገም ኢና ነእትዎም ዘለና። ስለዚ ደቅና እውን ብስነ ስርዓት ዓብዮም ነብኦምን ነዲኦምን ዘኽብሩ ዝፈርሁ ክኾኑ እንተ ደኣ ኮይኖም ንሕና ኢና ኣርኣዮም። ንሕና እንገብሮ ነገር ደቅና ኣፍርዮም። እንተ ደኣ ንሰበይትኻ ንእሽተይ ደፊርካያ ወድኻ ዕብይ ዝበለት ክደፍራ እዩ። ንእሽተይ እንድሕር ጸሪፍካያ ዓባይ ጸርፊ ወድኻ ክጸርፋ እዩ። ኣጋኒኑ ከምጽኣ እዩ። ንእሽተይ ተኽቢርካያ ኸዓ ዓቢ ክብሪ ከኽብራ እዩ ንሱ። ንእሽተይ ፍቕሪ ተፍቂርካያ ዓቢ ፍቕሪ ከፍቅራ እዩ። ስለዚ ክንኮኖ ዝግብኣና ሎማዓንቲ ንገብሮ ዘለና፣ ሎሚ ንዘርኦ ዘለና ክንፈልጦ ግብኣና ኣብ ደቅና፣ ኣብ ሓዳርና። ሎሚ ዘይዘራእናዮ ጽባሕ ክዕጸድ ከይመስለኩም። ሎሚ ንዘርኦ ዘለና ጽባሕ ክነዓጽዶ ኢና። ብህይወት ክነዓጽዶ ኢና። ስለዚ እንዳፈሮ ገለ እንተሃላለኾ ብምሉኡ ደቅና ይቐድሕዎ ኣለዉ። ክንሻቐሎ ቅድም ቅድም መልክዕ ኣምላኽ ደዊናዮ ኣለና። ኣብቲ መንፈሳዊ ዓለም ዲያብሎስ ካዕካዕ እዩ። መጽሓፍ ቅዱስ ኣቱም ሰብኡት ጸሎትኩም ከይዕገት ይብል። ነንስትና ኣሕሚማይናየን ከለናስ ጾምን ጸሎትን ንወስድ። ሰብኣይኪ ተኾምቲሩ ብጓሂ ከሎስ ጾምን ጸሎትን ትወስድ። እግዚኣብሔር ኣይሰምዖን እዩ። እግዚኣብሔር ኣይሰምዖን እዩ። እግዚኣብሔር ኣይሰምዖን እዩ። መጽሓፍ ቅዱስ ኣብ ሓድሽ ኪዳን እዩ። ጸሎትኩም ከይዕገት፣ ይዕገት እዩ። ጸሎት ሰበይት፣ ናይ ሰበይትኻ ጓሂ ጸሎት ይዓግተልካ። ናይ ሰብኣይኪ ተኾምቲሩ ጎዩ ዝኾነ ዘሎ ጸሎትካ ይዕጾ። ኣምላኽና ጻድቕ ኣምላኽ እዩ ኣሕዋተይ። ሎሚ እንገብሮ ዘለና ኣብ መንፈሳዊ ዓለም ይድውል፣ ኣብ ኣካላዊ ዓለም ከዓ ይድውል ኣሕዋተይ። ንሕና ኣይንሕጎስ፣ ደቅና ኣይፈርዩ፣ ኣብ ቅድሚ ኣምላኽ ሞጎስ ኣየርክበና፣ ምስሊ ኣምላኽ ኣይነጸብቕ፣ ምስሊ ኣምላኽ ንድውኖ ነበላሽዎ። ንሕና ኣይንሕጎሰሉ፣ ኣይንዓርፈሉ። ዲያብሎስ ኩሉ መዓልቲ ክርእየና ከሎ ስልጣን ኣለዎ፣ ጸሎትና ይዓግቶ። ምኽንያቱ ሰብኣይኪ ጉሂ ኣሎ፣ ሰበይትኻ ጉሂ ኣላ። ኣምልኾኻ ኾንቱ እዩ ማለት እዩ። ይመስለና ሓንሳብ ሓንሳብ ስወረ ምስ ሰብኣያ ተባኢሳ ከላሲ ከተሕርቆ እያ፣ ከሕርቃ እዩ። እንድዒ እንታይ ትገብሩ ኾን ትኾኑ ኣብ ኣምልኾ ከይተረፈ እግዚኣብሔር ኣይሰምዖን እዩ። ራእይዎ ኣሕዋተይ፣ እቲ ሪኢል ዝኾነ ኣምላኽ፣ ውሽጥን ኮላሊትን ዝምርምር ኣምላኽ ኣይሰምዓናን እዩ። ኣይሰምዓናን እዩ። ንሕና ኸዓ እግዚኣብሔር ዝሰምዖ፣ እግዚኣብሔር ዝገብሮ እምበር ናይ ሰብ ኣየገድሰናን እዩ ኣሕዋተይ። ሰብ ሰሚዕና ኣይሰሚዕና፣ ኣድኒቕና ኣየድኒቕና እንታይ ይዓብሰልና? እቲ ኣምላኽ ዘድንቆ እዩ፣ እሱ እዩ ብሓቂ ድኑቕ። እቲ እቲ ኣምላኽ ዝንእዶ እዩ ብሓቂ ንኡድ ኣሕዋተይ። ስለዚ ኣብ ቅድሚ ኣምላኽ ደኣ ንኡዳት ንኹን። ኣብ ቅድሚ እግዚኣብሔር፣ ኣብ መንፈሳዊ ዓለም መልክዕ ኣምላኽ ጽቡቕ እንተ ደኣ ኮይኑ፣ ዲያብሎስ ክሪኦ ከሎ፣ ኣየ እዚ መልክዕ ከመይ፣ ካብኡ ዝዓቢ ነገር የለን። ስለዚ ኣእዳውና ከነልዕል ከለና ገና ጸሎትና ኣብ ሰማያት ይሰማዕ፣ እግዚኣብሔር ይሰምዖ፣ ኣምልኾና ቅቡል ይኸውን። ስለዚ ሎማዓንቲ ክንነብር ከለናስ፣ ኣቱም ሰብኡት፣ ኣትን ኣንስቲ፣ ጽባሕ ክድውል እዩ፣ እቲ ፍረ ክፈሪ እዩ። ራእይዎ ኣሕዋተይ፣ ኣብ ህይወትና ይፈሪ። ንሕና ከይተሓጎስና ንነብር፣ ደቅና ይሕጎሱ፣ ጽቡቕ ፍረ ኣይፈርዩ፣ ጸሎትና ኣይስማዕ ኮይኑ እዩ ዝነብር ዘሎ። እሞ ኣቶም ቅዱሳን ኣሕዋተይ፣ ሓዳርና ከመይ ኣሎ? ሓዳርኩም ከመይ ኣሎ ቅዱሳን? ብፍላይ ኣብ ናህና ሕብረተሰብ ብዙሕ ዘይተለማመድናዮ ነገር እንተ ደኣ ኣሎ ኮይኑ፣ ክንላመዶ ዘለና፣ ርእስና ክነልምደሉ ዝግብኣና፣ እቶም ሰብኡት፣ ሰበይትኻ ምኽባር እዩ። ሰበይትኻ ምኽባር። ምናልባት ካበይና ተማሂርናዮ ኣይፈልጥን፣ ግን ካብ ባህሊ ድዩ? ኣቱም ሰብኡት ኢሉ፣ ጸሎትኩም ምእንቲ ከይዕገት፣ ከም ምስ ድኽምቲ ፍጥረት፣ ከም መዋርስትኹም ንጸጋ ህይወት ጌርኩም እናኽበርኩመን፣ ርኢኹም? ሪስፔክት እናገበርኩመን፣ እናኽበርኩመን፣ ከምኡ ምስ ኣንስትኹም በእምሮ ንበሩ ኢሉ። ንሰበይትኻ እትህባ ዋጋ ሰባት ብኡ እዮም ዝዕቅንዋ። ሰበይትኻ እንድሕር ሕሲርካያ፣ ሕስርቲ ክትከውን እያ። ሰበይትኻ ተኽቢርካያ፣ ከምኡ ከኽብርዋ እዮም። ደቅኻ ከኽብርዋ እዮም፣ ካልኦት ከኽብርዋ እዮም። መዐቀኒኻ እስኻ ትጥቀመሉ ዘለኻ መዐቀኒ ካልኦት እውን ክጥቀምሉ እዮም ኣሕዋተይ። እምበኣር ምኽባር ማለት ብግብርኻን ብቓልካን ምድናቕ ማለት እዩ። ብቓልካ ኣብ ሕብረተሰብና ምናልባት ኣንስትና ትፈልጥወን ኢኹም። እስኺ እኳ ጽብቕቲ ኢኺ ተልካያ፣ ወይ እውን ተድኒቐያ፣ እስኺ እትገብርዮ ነገር ክጽብቕ መዓት እዩ። ዝኾነ ጽቡቕ ነገር እንድሕር ደኣ ኣዛሪብካየን፣ እዚ ንሰበይቲ ምኽባር እዩ። ተኽብራ ከም ዘለኻ ብኣፍካ ጥራይ ዘይኮነስ ብግብርኻ ኸኣ ትገብሮ። ካብቲ ክብረት ሓደ ብዙሕ ግዜ እንጋገየ እንታይ እዩ? ክዛረባና ከለዋ እንድሕር ሰሚዕናየን ማለት እዩ። መብዛሕትኡ እዋን ኣንስቲ ክዛረባ ከለዋ ወይ ንሰርሕ ኣለና ኣብ ኢድና፣ ወይ ገለ ንገብር ኣለና፣ ወይ ኣብ ኮምፒውተር ኣለና፣ ኣይንሰምዐን ኢና፣ ኣቴንሽንና ኣይንህበን ኢና ማለት እዩ። ስለዚ ኣቴንሽን ምሃብ እሞ ሙሉእ ብሙሉእ ወላ እውን ይጋገያ እንተሃለዋ ማለት እዩ። ወላ እውን ምስ ዝብልኦ ዘለዎ ተሰማሚዕና፣ ነገር ግን ብክብረት ክንሰምዐን ፍቓድ ኣምላኽ እዩ። ከም እነኽብረን ብእየን ንፈልጣ። ኣብ በይንኻ እውን ተድንቓ፣ እቲ ኣብ በይንኻ ትብሎ እውን ኣብ ኣደባባይ ትብሎ ማለት እዩ። ሕጂ ምኽባር ማለት ሲ ዋጋ ልክዕ ሪኢኹም እንታይ ይበሃል ብእንግሊዝኛ ምስለኩም? ኣፕሪሺዬሽን ዝብልዎ ሲ ትርጉሙ እንታይ ማለት እዩ ኢሎሞ? ራይዝ ኢን ቫልዩ ማለት እዩ። ብዋጋ እንታይ ትገብር ኣለኻ? ዲፕሪሲዬሽን ዝበሃል ከዓ እንታይ ማለት እዩ? ዋጋ ክጎድል ከሎ ማለት እዩ። ስለዚ ናይ ኣንስትና ዋጋ እንውስኽን እነጉድልን ንሕና ባዕልና ኢና። ካሊእ የብልናን። ብቕንዕናን ብዘይግብዝነትን ነቲ ዝገብሮ ጻዕሪ ወላ ብዙሕ ኣይኹን ነቲ ሒደት ክንንቐለን ፍቓድ ኣምላኽ እዩ ማለት እዩ። ጽቡቕ እዩ እዚ ደስ ኢልኒ እንተበልናየን፣ ኣይ ቲንክ ንሳተን ብክብረት ይሪኦ። ከነኽብር ብኩሉ ኣረኣእያና ከነኽብረን ከለና፣ ሪስፔክት ክንገብረን ከለና፣ ስለዚ ንዓቕናየን ፍቓድ እናኽበርኩመን ክብል ከሎ እናነዓቕኩመን ማለት እቲ ምልምማድ ከነዓዕቐና ኣይግባእን እዩ። ስለ ዝለመናየን ምሳና ስለ ዝነብራ ክንዕቐን ኣይግባኣናን እዩ። ዝገርመኩም ምዝርራብ ዝበሃል ኣብ ሕብረተሰብና ገና ክነማዕብሎ ዝግባኣና ብእንግሊዝኛ ኮሚኒኬሽን ዝብልዎ ኣብ ዓለም ናይ ክብረት ምልክት እንታይ ይመስለኩም? እንታይ ኣሎ? ከመይ እዩ ኢልና ንሰበይትና እንድሕር ክሰምዓ ጀሚርና፣ ንሳ ከዓ ክትዛረብ ከላ እዝና ኮርኳሓና ክእል ዲ ንሰማምዖ ክንከውን ንኽእል ኢና፣ ግን ብክብረት ንሰምዓ እሞ ብክብረት ከዓ ንምልሰላ። ኣብ ዓለም መብዛሕትኡ ሓዳር ናይ መፍረሲኡ ምኽንያት ኮሚኒኬሽን ዘይምዝርራብ እዩ። እንታይ ከም ዝኾንካ ትዛረብ እናደለየስ ዕድል ምስኣን እዩ። ሰኣን ምዝርራብ ብዙሕ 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 ነገር ይሓልፍ። ኢንፋክት ምዝርራብ እንድሕር ደየለ ካልእ ነገር ከዓ ክህሉ ይክእልኒ፣ ምስምማዕ ክህሉ ይክእልኒ፣ ሓደ ምዃን ክህሉ ይክእልኒ፣ ኣብ ዓራት ብሓንሳብ ምኻድ ክህሉ ይክእልኒ። ምዝርራብ መሰረት ናይ ኩሉ ነገር እዩ። ክንዘራረብ ይግባኣና። እቲ ዘረባና ሞራል ዝህብ ተኾነ፣ ኣጆኹ ዝብል ተኾነ፣ ኣምላኽ ይኽእል እዩ ተኾነ፣ እግዚኣብሔር ሰናይ ደሓን። መጽሓፍ ቅዱስ እቲ ንሰማዕቱ ንበረኸት ዝኸውን ንምህናጹን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ። ካብ ኣፍና እነውፅኦ ቃላት ጌርና ክንሰባብረን ይከኣል እዩ። ሞራለን ክንሰባብረን ይከኣል እዩ። ዘይተመርዓኹም እንተኾይንኩም እውን ሕጂ ስነቕዎ። ቮካብላሪ ናትኩም ብሰናይ ነገር ምልእዎ። ጽቡቕ እዩ፣ ሰናይ እዩ፣ ደሓን እዩ፣ ኣጆኺ፣ ጽቡቕ ኣለኺ እንተ ደኣ ኮይኑ ሰበይቲ እሱ እዩ፣ ብኡ እያ ክብረታ ትፈልጥ፣ ከም እነኽብራ ትፈልጥ። ነዛርባ እሞ ደሓን ጸገም የለን ክንጽሊ ኢና ኸዓ ነገር ደሓን እዩ እንዳበልና እንተ ደኣ ኣጸናኒዕናያ እሱ ጥራይ ንሰበይቲ ሓፍ ዘብላ። ቋንቋና ኩሉ ዲክሽነሪ ኣብ ኣፍና ዘሎ ኩሉ ሰናይ ነገር እንተኾነ ፍቓድ ኣምላኽ እዩ። ካብ በትሪ ዝብርትዕ ዘረባ ኣሎ። ሓንሳብ ሓንሳብ ምስ ተዛረብናየን ጉህየን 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 ጸሎትና እውን ከይዕግታልና። ካብ በትሪ ንላዕሊ ዝኾነ ዓጽሚ ዝሰብር ቋንቋ ንዛረበን እሞ ይስበራ፣ ይጉድኣ፣ ይበኽያ ይውዕላ። ሽዑ እንታይ ደ ገይረያ? ቋንቋና ንጠቀመሉ፣ ንጠንቀቀሉ። ኢንፋክት ዝኸፍአ ገርመኩም ኢሞሽናል ተርሞይል፣ ኢሞሽናል ብሬክዳውን የጋጥመን። ስምዒታዊ ውሽጠን ይስበር እሞ ደሓር ከዓ መፂና ክንሓቕፈን ንደሊ። ኣይሰርሕን፣ it doesn't work። ሽዑ ባእሲ ይመጽእ። ራእይዎ ኣሕዋተይ። እቲ መሰረቱ ግን ኣብቲ ዘረባና እንተ ደኣ ተሰማሚዕና፣ ዘረባና ብምሉኡ እንተ ደኣ ሓደ ኮይኑ ዝገርመኩም እሞ ድላየን ክዛረባ ክብረት እንድሕር ርእየን እሱ እዩ ንሰብኣይን ሰበይትን ናብ ሓደ ዘምጽኦም። ናብ ሓደ ዘምጽኦም ምትሓሓዝ ከይመስለኩም ምዝርራብ እዩ። ስለዚ ሰብኣይ ሰፊሕ መንኮብ ክህልወና ይግባእ። ሰብኡት ሰፊሕ መንኮብ ሒዝና ንኣንስትና ብትኽክል ክንመርሐን ይግባኣና። ምምራሕ ሓላፍነት ኣለና ማለት እዩ። እቲ ምምራሕ ኣብ ዘረባ እውን ኣብ ምዝርራብ እውን እዩ ኣሕዋተይ። ኩሉ መዓልቲ ክንዝክሮ ዝግባኣና ኣብ ሓዳርና፣ ሓዳርና ወይ ናይ እግዚኣብሔር ምስሊ ከበላሹ እዩ ወይ ከዓ ናይ እግዚኣብሔር ምስሊ ክብሪ ከምጽእ እዩ። ስለዚ እንታይ ንገብር ከም ዘለና ሓዳር ሓላፍ መገዲ ስቕ ኢልካ ዝመጽእ ኣይኮነን። ሓዳር ሓላፍነት ኣለዎ። ሓዳር ክብሪ ንኣምላኽ የምጽእ እዩ። ሓዳር መልክዕ ኣምላኽ የጸብቕን የበላሹን እዩ። ስለዚ እንታይ ንገብር ከም ዘለና ነስተብህል ኣሕዋተይ። መጽሓፍ ቅዱስ ኣብ ፊልጲ 2:4 ከምዚ ኢሉ፣ ነፍሲ ወከፍ ንብጻዩ ደኣ እምበር ነፍሲ ወከፍ ንነፍሱ ዝሕሾ ኣይጠምት። ራእይዎ፣ ክንዘራረብ ከለና ኣነ፣ ኣነ፣ ኣነ እንድሕር ኮይኑ ርኢኹም ይበላሾ። ርግጸኛ እየ ክንዛረብ ከለና ንዓይ ናተይ ስለ ዝኾነ ክንሰማማዕ ኣይንኽእልን ኢና። ንሰበይቲ ደሓን ንዓኺ ዝሕሸኪ እንተቐዲምናያ፣ ንዓኣ እንተቐደምናያ፣ ደሓን ዝበልክዮ ደሓን ንፈትኖ ተበልናያ ሰናይ ነገር እዩ ኣሕዋተይ። ነፍሲ ወከፍ ሰብ ንዕኡ ዝሕሾ ንዓይ ዝሕሸኒ እዚ ክንብል ኣይግባኣናን እዩ። ሰብኣይ መብዛሕትኡ እዋን ክዛረብ እውን ኣይደልን እዩ። እወ ኖ ኢሉ ክውድእ እዩ ዝደሊ። ሰበይቲ ግን ክትዛረብ ክትደሊ ከላ ዕድል ንሃባ። ምእንቲ እቲ ሓሳባ ከተፍስስ ቻንስ ንሃባ እሞ ተፍስስ ትወድኣዮ ኩሉ ነገር ጥንቅቕ ተብሎ። ደሓር ሽዑ ገርመኩም ምርድዳእ ክመጽእ ይከኣል እዩ። መብዛሕትኡ ግጭት ሰብኣይን ሰበይትን ኮፍ ኢልካ ዘይምዝርራብ እዩ። ኮሚኒኬት ዘይምግባር እዩ። ኮሚኒኬሽን፣ ላክ ኦፍ ኮሚኒኬሽን ንሓዳር የበላሽዎ ኣሎ። ሓዳር ቅዱሳን ኮነ ሓዳር ደገ ዘለዉ መሰረቱ ኮሚኒኬሽን ስለ ዘየለ እዩ። ምዝርራብ ስለ ዘየለ። ምዝርራብ ክብል ከለኹ ዘረባ ጥራይ ዘይኮነ ቋንቋ ኣሎ፣ ቦዲ ላንጉጅ ኣሎ። ብኣዒንትና፣ በእዳውና፣ በእጋርና ብኩሉ ኢና ንዛረብ። ትፈልጡ ኢኹም፣ ሰብ ክዛረብ ከሎ ልዕሊ 70 ካብ ሚእቲ ብዒንቱ በእዳዉ እዩ ዝዛረብ። ኣነ እዚኣ ካብ ዝርዳእ ኣትሒዘ ኣብ ቴሌፎን ብዙሕ ኣገዳሲ ነገር ኣይዛረብን እየ። ንምንታይ መስለኩም? ሰብ የዒንትኻን እጋርካን ኣእዳውካን ይርእየካ ስለ ዘየለ እንታይ ከም ትብል ዘለኻ ምሉእ ሓሳብ ኣይወስድን እዩ። 30% ካብቲ ዝበልካዮ እዩ ዝወስድ። ከቢድ ጉዳይ እንተ ደኣ ኮይኑ ሰብ ገጽ ንገጽ ከዘራርበካ እዩ ዝበሃል። ምኽንያቱ ክርእየካ ከሎ ምሉእ ሓሳብ ካብ ኣእዳውካ፣ ካብ ኣዒንትኻ፣ ኩሉ ሓሳብ ይወስድ። ብቴሌፎን ድርብይ ዘበልካሉ ንኻልእ ከሽርፋ ይኽእል እዩ። ካልእ ሓሳብ ከንብብ ይኽእል እዩ። ስለዚ ኣንስትና እውን ክንዘራረብ እንከለና በእዳውና፣ ብዒንትና፣ ብኩሉ እንትናና ክንረድእ እንከለና ክንጥንቀቕ ይግብኣና ማለት እዩ። መጽሓፍ ቅዱስ ሞትን ህይወትን ኣብ ስልጣን መልሓስ ኣሎ፣ ዘፍቅራ ኸዓ ፍሬኣ ክበልዕ ኢሉ። ሞትን ህይወትን እንታይ ማለት እዩ? ካብ ኣፍና እነውፅኦ ነገር ሰናይ ነገር ጥራይ ክኾን እግዚኣብሔር ክረድኣና ኣለዎ። ናህና ቮካብላሪ ኣጆኺ፣ ደሓን፣ ጸገም የለን፣ ኩሉ ደሓን እዩ፣ ሰናይ እግዚኣብሔር ክረድኣና እዩ። ሰናይ ሰናይ እንተ ደኣ ኮይኑ እዚ እዩ ፍቓድ ኣምላኽ። ከይተረድኣና ብገለ ዕሽነት ዘውፃናዮ ቃላት ነንስትና ንነዊሕ ዓመታት ኣብ ኢሞሽናል ተርሞይል ከእትወ ንኽእል እዩ። ውሽጠን ክሰብረ ንኽእል እዩ። ሓቀኛ መስበርቲ ኮይንወን ንምውፃእ ክሽግ ቋንቋ ሰብ ካብ በትሪ ንላዕሊ፣ በትሪ እንተ ደኣ ኮይኑ ስጋዊ ይሓዊ እዩ። ናይ ውሽጢ ክሓዊ ግን ነዊሕ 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 እዩ ዝወስድ። ስለዚ ሰብኡት ስቕ ኢልና ኣብ ኣፍና ዝጸንሓና ከነውፅእ ከም ድላይና ክንድርቢ ኣይግብኣናን እዩ። መልሓስና ሞትን ህይወትን ኣሎ። ስለዚ በቲ እንዛረበን ነገር ወይ ከነልዕለን ኢና ወይ ከዓ ክንደቁሰን ኢና፣ ወይ ክንዝንነን ኢና ወይ ከዓ ክንሰብረን ኢና ኣብ ኣፍና። ስለዚ ኩሉ መዓልቲ ኣፍና ክንሕሉ ግብኣና፣ ክንጥንቀቕ ግብኣና። መጽሓፍ ቅዱስ ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ድማ ደንጓይ ይኹን ኢሉ፣ ንኹራ ደንጓይ ይኹን ኢሉ እንደገና። ስለዚ ሰማዕቲ ምዃን እግዚኣብሔር ክምህረና ኣለዎ ማለት እዩ። ክትዛረበና ከላስ ኩሉ መዓልቲ ንሰምዕ እንድሕር ኮይና፣ ኢንፋክት መጽሓፍ ቅዱስ ኣብ ብዙሕ ዘረባ እንታይ ይሰኣኒ ኢሉ? ኣበሳ ይሰኣኒ። ክንዛረብ ከለና መብዛሕትኡ እዋን ክትዛረብ ኢኻ ትደሊ፣ ይኮነ እንዲ? ኣነ ክዛረብ፣ ኣነ ክዛረብ ኢና ንብል ክልቴና። ዝገርመኩም ግን ኣብ ብዙሕ ዘረባ ኣበሳ ኣሎ። ምስማዕ ዓሸና። ንሳ ትዛረብ፣ ንሕና ንተዓገሳ፣ ንሕና ንርዳእ እያ ኣሕዋተይ። ሰብኡት በዚ ከምዚ ሓዳርና ክህነጽ ከሎ፣ ክብርትዕ ከሎ፣ ክድልድል ከሎ፣ ንዓና ቅድም ንኣምላኽ ክብሪ ከምጽእ እዩ፣ ንዓና ከሐጉሰናን ከዕርፈናን እዩ። ብዙሕ ፍረ ከዓ ክንፈሪ ኢና ኣሕዋተይ። እምበኣር ጴጥሮስ ክምዕደና ከሎ እንታይ ኢሉ? በእምሮ ምስ ሰበይትኹም ንበሩ ኢሉ። እዚ በእምሮ ዝብል ዘሎ ቃል ዝገርመኩም እንታይ ማለት ይመስለኩም? ብፍልጠት ማለት እዩ። ንሰበይትኻ ክትፈልጣ ፈትን ይብለካ ኣሎ። ክንደይ ኢና ሎም መዓንቲ ቁፅሪ ጫማ ሰበይትና ዘይንፈልጦ? 38 ድዩ 42? ኣይንፈልጦ ኢና። ምኽንያቱ ምስ ሰበይትና ግዜ የብልናን። ክንደይ ኢና እንታይ ትፈቱ እንታይ ትጸልእ ዘይንፈልጦ። ክንደይ ኢና ሕብሪ ትፈትዎ እኳ ዘይንፈልጦ። እንታይ ሕብሪ ከም ትፈቱ ከማን ኣይንፈልጥ። ምኽንያቱ ምስኣ እነሕልፎ ዘረባ ብምሉኡ ወይ ንሕና ክንዛረብ ኢና ነሕልፎ ወይ ከዓ ግዜ የብልና ንኸውን ዝኸውን። መጽሓፍ ቅዱስ ግን በእምሮ ክብል ከሎ ክንፈልጣ፣ በእምሮ ክንመላለስ እውን ይግብኣና። እንታይ እያ ትፈቱ? መዓስ እዩ ባህ ዝብላ? እንታይ ዓይነት መዝሙር ትፈቱ? እንታይ ዓይነት ቋንቋ ትፈቱ? እንታይ ዓይነት ሕብሪ ትፈቱ? እንታይ ጫማ፣ ከመይ ዓይነት ክዳን ትፈቱ? እዚ ኩሉ ብምዝርራብ ስምዒታ ኩሉ ነንብቦ እሞ ንፈልጦ። በእምሮ ክንነብር ከለና ሰበይትና እንታይ እያ ትፈቱ፣ መዓስ እያ ትፈቱ፣ ኣበየናይ እዋን እያ፣ ኩሉ ንርዳኣ ንጅምር። ንሰበይትኻ ብዙሕ ግዜ ምስኣ ዘሕለፍካዮ መጠን ሓድሽ ነገር፣ ሓድሽ ሓድሽ። ኣንስቲ እንታይ ኢሎመን መስለኩም? ከም ኮምፒውተር እየን ኢሎመን። ከም ኮምፒውተር እዮም ኢሎመን። ምኽንያቱ ኮምፒውተር ሲ ኢሎም ብዙሕ ሕልኽልኽ ኣለዋ። ክትፈልጣ መቸም እዚኣ ጥቡቕ ካልእ ተምጻልካ እንድያ። ልዕሊ ኩሉ ኸዓ እቲ ውሽጣ ኸዓ ሰራሒኣ ጥራይ ዝፈልጣ። ብዙሕ ደቂ ኣንስትዮ ካብቲ ንሕና እንርእየን ንላዕሊ ኮምፕሊኬትድ እየን፣ ባይ ዘ ወይ። ስለዚ ኩሉ መዓልቲ ክትሰምዓ ኣለካ፣ ኩሉ መዓልቲ ካብኣ ክትፈልጣ፣ ብዙሕ ክትመሃር ኣለካ። ምስኣ ህይወትካ ሙሉእ ምስኣ ብዘሕለፍካዮ መጠን እናፈለጥካያ፣ ሓድሽ ሓድሽ ነገር እናፈለጥካ፣ ትዕግስቲ ግን ክህልወካ ኣለዎ። ናይ ብሓቂ ጥበበኛ ሰብኣይ፣ ትዕግስቲ ዘለዎ ሰብኣይ፣ መልክዕ ኣምላኽ ክገልጽ ዝደለየ ሰብኣይ ንሰበይቱ ክሰምዓ ኣለዎ ማለት እዩ። ይሰምዓ፣ ይሰምዓ፣ ይሰምዓ። ኩሉ መዓልቲ ሓድሽ ነገር፣ በቃ፣ ኩሉ መዓልቲ ሓድሽ ነገር እናተምሃረ ቀቅድሚኣ ይጸንሕ። በእምሮ ምንባር ማለት ቀቅድሚኣ ትጸንሕ ማለት እዩ። እንታይ ትፈልጡ? ናበይ ገጻ ትኸይድ ኣላ? ጠምያ ድያ ዘላ? እንታይ ዓይነት በርበረ ድዩ ደስ ኢልዋ? ድልኽ ድዩ ዝረኣያ ዘሎ? ምኽንያቱ ምስኣ ግዜ ካብ ምሕላፍ ካብቲ እትርድኦ ነገር ኣለካ። ኣብኡ ከለኻ ስሩሕ ኩሉ ነገር ዲትመርዓኹም ከምዚ ቀሊል መሲልኩም ኢዚ ኣይትውሰድዎ። መርዓ ኮምፕሊኬሽን ኣለዎ። ነገር ግን ነቲ ተዓጊሱ ብትኽክል ምስሊ ኣምላክ ክገልጽ ዝደሊ ሰብ ግና ናይ ብሓቂ ፍጹም በረኸት እዩ። ሰበይቲ ሓደ ዘይትፈትዎ ነገር ኣሎ። ሰበይቲ ክትርገጽ ኣይትፈቱን እያ። ሰበይቲ ባዕላ ደኣ ንሰብኣያ ከተኽብሮ ትፈቱ እምበር ክትርገጽ ኣይትፈቱን እያ። ኩላህና ክንፈልጣ ምእንቲ። ሕጂ ርእሲ ርእሲ ክንብል ከለና ብውሽጠን ይሓማ እየን። ኣብዚ ወፂና ኣይፈትዎን እየን። ኣንስቲ ባዕለን ከኽብራ፣ ባዕለን ትሕት ክብላ እምበር ክርገጻ ኣይፈትዋን እየን። ኢንፋክት መጽሓፍ ቅዱስ ንባዕሉ ትማሊ ሓንቲ ቃል ጠቒሰ ነይረ። እግዚኣብሄር ንሰብኣይ ከኣሲ በይኑ ክኸውን ጽቡቕ ኣይኮነን፣ ስለዚ ደጋፊት ክገብረሉ እየ ኢሉ። እዚ ደጋፊት ዝብል ቃል ትርጉሙ ኣብቲ ናይ እብራይስጥ ቃል ከይድና እንድሕር ርኢናዮ፣ መጽሓፍ ቅዱስ እቲ ብሉይ ኪዳን ብእብራይስጥን ብኣራማይክን እዩ ተጻሒፉ። ሕጂ ኣብ ጥንታዊ ቋንቋ ከይድና ተሪእናዮ፣ እግዚኣብሄር ደጋፊት ዝብል ዘሎ ምስኡ ኮይና እትሕሉ፣ ንጸላኢ እተማዕዱ፣ እተተሓልዎ፣ እሱ ዘይረኣዮም ጸላእቲ እትምልከት፣ እትወቅዕ ደጋፊት ማለቱ እምበር እግሩ ማለቱ ኣይኮነን። ሰበይቲ ብትኽክል ኣብ ጎንና ምሳና ደው ኢላ ክትድግፈና፣ ክትቆመልና፣ ንሕና ዘይረኣናዮ ከተርእየና፣ ንሕና ዝሓለፍናዮ ከተመልክተና ምእንቲ እምበር ክትርገጽ እግዚኣብሔር ኣይፈጠራን። ስለዚ ንሕና ብእምሮ ክንነብር ይግባኣና። ከመይ ጌርና ዋላ ነቲ ዘለናዮ ነገር ንገብር ፕላን ክነውፅእ ይግባኣና። ብጥበብ፣ ብእምሮ፣ ብፍልጠት ክንገብሮ እግዚኣብሔር ፍቓዱ እዩ ኣሕዋተይ። ብርግጽ እግዚኣብሔር ዝሃበና ናይ ዕዮ ክፍሊ ኣሎ። ትማል ጠቒሰ ኣለኹ። ሰብኣይ ርእሱ ሰበይቲ እዩ። ነገር ግን እዚ ማለት ግን ኣብቲ ናይ ሓላፍነት ኣብቲ ስራሕ እምበር፣ ኣብቲ ስራሕሲ ክፍሊ ዕዮና እምበር፣ እዚ ኸዓ ብፍቕሪ ዝተዓለሰ ኢለኩም ኣለኹ። ፍቕሪ ዝኸበቦ ስለ ዝኾነ ብፍቕሪ ክእዝዘካ ከሎ ሰብ ኪሎ ዝኣዘዘካ 2 ኪሎ ተምጻሉ። ኣሓትና ኸዓ ኣንስትና ኸዓ እንተ ደኣ ብፍቕሪ ሓቲትናየን ክገብርኦ ፍቓደኛታት እየን። ስለዚ መተሓለውትና፣ ደገፍትና፣ ሓገዝትና፣ መተዓይትና እምበር ሰራሕተኛና ኣይኮናን። መጀመርያ ሓንሳብ ሓንሳብ ንዝንግዖ ነገር ኣሎ። ኣምላኽ ምሕረት ትግበረልና። እቲ ኣዘራርባና ብገንዘብ ዝቆጸርናያ ሰራሕተኛና እኳ ዘይንዛረባ ኣዘራርባ ኢና ንዛረበን። ክንሓተን ከለና ሓደ ነገር ከቢድ ነገር ኢና ንሓተን። ኣብ ደገ እኳ ዘይንገብሮ፣ ኣብ እንዳ ሻሂ ከይድና እኳ ዘይንገብሮ ብባህልና። ብርግጽ ኣብ እንዳ ሻሂ ከይድና ቀደም ንገብሮ ነበርና፣ ሎሚ ሎሚ ይሕፍረካ እዩ። ጣውላ ንዓ ከምኡ ዓይነት ነገር ኢና ንንስና ንብለን። ብኣእምሮ ክንነብር ግባኣና፣ ስምዒተን ክንርዳእ ግባኣና። ንሳተን ምሳና ዝቆማ ደገፍትና፣ ሓገዝትና፣ መተዓየይትና፣ መተሓለውትና እየን። ስለዚ እንገብሮ ነገር ኩሉ ክንሓተን ክንእዝዘን እውን እንተደሊና ብፍቕሪ ክንእዝዘን ንኽእል ኢና ማለት እዩ ኣሕዋተይ። ፍቕሪ ዝተዓለሰ ግበርዮ እኮ ክትብላ ትኽእል ኢኻ። ኩሳ ሓፍተይ እዚኣ ዶ ክንገብራ፣ እሞ እዚኣ ዶ ክትገብርያ ትኽእሊ ተበልናየን ዝሓሸ ውፅኢት ኣለዎ ኣሕዋተይ። እቲ ርእሲ ምዃን ከም ዘለዎ እዩ። ርእሲ ምዃን ኣብኡ ክትዕ ይብሉን። ክንሓተን ከለና ግን በዘራርባና ፍቕሪ ዝተዓለሰ እንድሕር ኮይኑ ዘረባና፣ ትእዛዝ ብፍቕሪ እውን እንድሕር ተዓሊሱ ዝገርመኩም ኣይርዳእካን እዩ። ትእዛዝ ምዃኑ ኣይትፈልጦን ኢኻ። ስለዚ ድማ ጎይታ ነንስትኹም ኣፍቅርወን ርእሲኹም ክብለና ከሎ እቲ ትእዛዝ ብፍቕሪ ዝተዓለሰ ዝተኸበ ክኸውን ይግብኦ። ሰበይቲ ብባህሪኣ ትፈርህ፣ ትጠራጠር፣ ትዋላወል፣ ትሰግእ። ሰብኣይ ብኣእምሮ ክነብር እንድሕር ኮይኑ ፍርሃታ ክረጋግጸላ፣ ምውልዋላ ኣጆኹ ክብላ፣ ስግኣታ ከርግኣላ ክፈልጣ ኣለዎ፣ ከዛርባ ኣለዎ፣ ስምዒታ ክርዳእ ኣለዎ። ብኣእምሮ ምስኣ ክነብር ኣለዎ። ብኣእምሮ ሰብኡት ኩኑ፣ ብኽፍኣት ደኣ ቆልዑት ኩኑ እምበር ብኣእምሮ ሰብኡት ክንከውን ኣቱም ሰብኡት መጽሓፍ ቅዱስ ይሓተን። ምስ ኣንስትና ከምኡ ብኣእምሮ ክንነብር ይግብኣና። ክትፈርህ ከላ፣ ክትዋላወል ከላ፣ ክትጠራጠር ከላ ህይወታ ኩሉ ሻተር ዝኸውን፣ ኣፕሳይድ ዳውን ይኸውን፣ ኩሉ ነገር ይፈርሳ። ምኽንያቱ ንዓና ሰብኡት ቀሊል፣ ንሳ ግና ተወላዊላ ኣላ፣ ተጠራጢራ ኣላ፣ ፈሪሃ ኣላ፣ ሰጊኣ ኣላ። ኩሉ ነገር ሽዑ ክትበኪ ከላ እንታይ ኮይና ክትበሃል እያ እዚኣ? ራእያ እሞ ትበኪ ኣላ፣ እንታይ ገይረ እያ? ዋው፣ ኣይተረዳእናያን። መብከያ ዕላማ ኣብ ውሽጣ ተሴራ ኣላ። ብዙሕ መስበርቲ ኣለዋ፣ ንሕና ዘይንፈልጦ ዘይረኣናዮ፣ ንሕና ክንርዳኣ ዘይከኣልና። ኣቱም ሰብኡት ስለ ብኣእምሮ ንበሩ፣ ፍለጥወን እንታይ እየን ዝኾና ዘለዋ። ሰበይትኻ መዓልታዊ እንታይ እያ ትኸውን ዘላ ክትፈልጣ ሓላፍነት ኣለካ። ሰበይቲ ባህሪኣ እውን ክቀያየር ይኽእል እዩ። ባህሪኣ ክቀያየር እዩ። ምስቲ ናታ ናይ ተፈጥሮ ኩነታት ንባዕሉ ባህሪኣ ይቀያየር እዩ። ባህሪኣ ይቀያየር። ፈትያቶ ዘይኮነሲ ተፈጥሮ ባዕሉ ዘምፅኦ ናይ ሆርሞን ቼንጅ ዝብልዎ ኣሎ። ክቀያየር ከሎ ባህሪኣ ትቀያየር። ሕጂ ፅቡቕ ፀኒሓ ግምጥል ክትብል ትኽእል እያ። መስተውዓሊ ሰብኣይ እንታይ ይገብር? ብኣእምሮ ነብር። እሱ ምልስ ይብል። ሕጂ ዘንጊዕና ንሕና ማዕረ ማዕረ እሳ ሆርሞን ገለ ነገር እዚ ተፈጥሮ ዘምፅኦ እዩ። ስለዚ ኣቱም ሰብኡት ምስ ኣንስትኹም ብኣእምሮ ንበሩ። ምስ ዕድመ፣ ምስ ኩነታት፣ ምስቲ ዝሓልፎ ዘላ ነገራት ብምሉኡ ከማና ኣይኮነትን ንሳ ከም ሰብኣይ። ንሳ ክትሓስብ ከላ ብዙሕ ነገራት ብሓንሳብ ትሓስብ፣ ብዙሕ ነገር ትፈርህ፣ ትሰግእ፣ ትወላወል። ንሃና ዲፈንደር እያ እሳ ኩሉ መዓልቲ። እንታይ ክመጽእ ይኽእል ክንርዳኣ ይግባኣና ኣሕዋተይ። ክውድእ ከምቲ መጀመርያ ዝበልክዎ ልዕሊ ኩሉ ሰበይቲ ክትፍቀር ይግባኣ ማለት እዩ። ሰበይቲ ኣንስትኹም ኣፍቅሩ ክብለና ከሎ መጽሓፍ ቅዱስ ክትፍቀር ብግብሪ ዝግለጽ ፍቕሪ ማለት እዩ። ዋጋ ንኸፍል፣ ዋጋ ንኸፍል ዝያዳ ኣይንጸባጸበብንን ማለት እዩ። ምጽብጻብ ገለ ፍቕሪ ዝፍለጥ እኮ ብግብሪ እዩ። ኣቱም ክትምርዓዉ ብሕጂ እውን እትሓስቡ እግዚኣብሄር ረዲእኩም ብምሕረት እትኣትዉ ክግበረልኩም ኣይኮንኩም ትኣትዉ፣ ክትገብሩ ኢኹም ትኣትዉ። ክኽፈለልኩም ኣይኮንኩም ትኣትዉ፣ ክትከፍሉ ኢኹም ትኣትዉ። ፈሊጥናዮ እንድሕር ጸኒሕና ምስ ኣተና ድልዋት ኣለና ማለት እዩ። ስለዚ ኣሰብኡ ነንስቶም ከፍቅርወን ይግብኦም፣ ኣይትመረርወን ኢልና። ኣፍቅርወን ደኣ እምበር ኣይትመረርወን። ኣብዚ ውሽጠንሲ በቃ ዳካ ስለ ዝቕየር፣ ጸሊም ስለ ዝቕየር፣ ስጋብ ዝቕየማ ኣይትግበርወን። ምኽንያቱ ጸሎትኩም ከዓ ምእንቲ ከይዕገት፣ ምስሊ ኣምላኽ ከዓ ከይተበላሽውዎ። ክንምርዖ ከለና ንምስሊ ኣምላኽ፣ እቲ ክብሪ ኣምላኽ እናረኣና ኢና ክንኣቱ ከለና፣ ኣብ ቅድሚ ሰብ ደይኮነ ኣብ ቅድሚ ኣምላኽ። ነንስትና ከምቲ ዝበልኩኹም ዓንተወይ ክንነግረን እውን ይግባኣና እዩ ማለት እዩ። ብኣፍና ከም እነፍቅረን ጽቡቕ ነገር ክሰምዓ ፍቓድ ኣምላኽ እዩ ማለት እዩ። ምስ ግዜ ምእንቲ ክኸይድ ክውድእ እንዴ ኣብ መሃልየ መሃልይ ሓደ ክፍሊ ከንብበልኩም እየ። ካብኡ ቃላት ክንወስድ ንከኣል እዩ ማለት እዩ። እንታይ ኢልዋ እቲ ፈታዊ? እኔኹ፣ እኔኺ ኣቲ ፍትውተይ ጽብቕቲ ኢኺ ኢልዋ። እኔኺ ጽብቕቲ ኢኺ፣ ኣዒንትኺ ኣብ ውሽጢ ጉልባብኪ ከም ርግብታት እየን። ጸጉሪ ርእስኺ ካብ ከረን ጊልዓድ ዝወርዳ መጓሰ ኣጣል እዩ። ኣስናንኪ ከም ተቐርጻ ካብ ምሕጻብ ዝወጻ ኣባጊዕ፣ መጓሰ ኣባጊዕ፣ ኩለን መኻን ዘይብለን መማንቲአን ድማ ዝወልዳ እዩ። ከናፍርኪ ከም ቀይሕ ፍሕሶ ሃሪ እዩ፣ ኣፍኪ ጽቡቕ እዩ። መላትሕኪ ኣብ ውሽጢ ጉልባብኪ ከም ምቃል ቃርማ ሮማን እዩ። ክሳድኪ ከም ንምቕማጥ ኣጽዋር ተሰርሐ 1000 ዋልታ፣ ኩላተን ዋላቱ ጀጋኑ ተሰቒልዋ ዘሎ ግንቢ ዳዊት እዩ እናበለ ብዛዕባ ኣካላታ ኩሉ ከድንቓ ከሎ፣ ብዛዕባ ማንነታ ከድንቓ ከሎ መጽሓፍ ቅዱስ ይምህረና የርእየና። ኣቱም ሰብኡት መራሕቲ ናይ ቤትኩም ንስኻትኩም ኢኹም። መንፈሳዊ መራሕቲ ንስኻትኩም ኢኹም። መንፈሳዊ ህይወት ናይ ቤትና እንመርሕ ንሕና ኢና። ቤትና ብመንፈሳውነት ዝደክም ዘሎ ሰበይትና ከይመስለኩም ተሓታቲት፣ ንሕና ኢና ተሓተቲ። ምኽንያቱ ንሕና ኣይጸለና፣ ንሕና ኣየንበብናን ምሳኣተን፣ ንሕና እቲ መገዲ ይረኣየና የለን ኣሕዋተይ። ሰብኣይ ክመርሕ፣ ሰበይቲ ብባህሪኣ ሰብኣይ ክመርሕ ትደሊ፣ መሪሑ ክወፅእ። ኢንፋክት መብዛሕትኡ እዋን ደቂ ኣንስትዮ ዘጨንቐን ሰብኣይ መሪሕነት ዘይወሲዱ ነፍሰን ትጭነቕ። ብመንፈስ ኮነ ብስጋ ብኣእምሮ ብኩሉ ሰብኣይ ክመርሐን ደልያ። ሰብኣይ ሒዝወን ኮፍ ተኢሉ ደይመርሕ እንድሕር ኮይኑ ነፍሰን ይጭነቓ። ምኽንያቱ ክበኣስኦ ጅምራ ጎዲልወን መሪሕነት ይደልያ ኣለዋ ማለት እዩ ኣሕዋተይ። ብመንፈስ እውን መሪሕነት ናብ ጸሎት ገጽና ናብ ቃል ገጽና ንሕና እንተ ደኣ ኣርኢናየን ንሰን ከዓ ክስዕባና እየን። መንፈሳዊ ህይወት ናይ ቤትናን ናይ ደቅናን ሓላፍነት ርእሲ ክበሃል ከሎ እዚ ኩሉ ሓላፍነት ኣለዎ ማለት እዩ። ተሓተቲ ንሕና ኢና። ሰበይትና መንፈሳዊ ነገራት ተሓተቲ ባዕልና ኢና። ደቅና እውን ከምኡ ተሓተቲ ባዕልና ኢና። ከተገልግል ክትጎይ እዚ ኩሉ ንሕና ኢና ተሓተቲ። ካባና ዘይረኣየኦ ኣይገብሮን እየን። ደድሕሪኻ ክንጎይ ምእንቲ እንታይ ግበረኒ ኢለ ሰሓበኒ። ክስሕበን ኣለካ ማለት እዩ። ክጎያ እንድሕር ኮይነን ደድሕሪኻ ምእንቲ ክንጎይ ሰሓበኒ። ክትከይድ ኣለካ ክስሕበን ማለት እዩ። ደው ተልካ ንስኻ ሰበይትኻ ደው ትብል። ንስኻ ትጎይ ተገልግል ትርኢ ኣለኻ ሰበይትኻ ትስዕበካ ማለት እዩ። ኣሕዋተይ ብመንፈስ ኮነ ብጎይታ ብኣእምሮ ኮይነ ብኣካይዳ ምምሕዳር ኮይነ ኣመንቲ ቤትና ጽቡቕ ጌርና እነመሓድር እነስተናብር ኣጸቢቕና ኩሉ እንፈልጥ ክንከውን ይግባኣና። ምስኣ ትኸይድ ድማ ብመንፈሳውነት ከዓ ከምኡ ክንከውን ይግባኣና። መገዲ ከነርእየን ይግባኣና። ጸለይቲ ክኾና ክንድግፈን ይግባኣና። ብዙሕ ዝጽልያ ዘገልግላ ዝጎያ ክኾና ሓላፍነት ኣለና። ኢንፋክት ኣምላኽ ምሕረት ይግበረልና። እሳተን ክጽልያ እናደለያ ከለና ነዳኽመን እንተለና ኮይና ንሳተን ከንብባ እናደለያ ከለዋ ነዳኽመን እንተለና ኮይና ከገልግላ ክጎያ ከሎ ንግደፈን። ባዕልና ተኽኢልና ተቐደምናየን ጽቡቕ እዩ ማለት እዩ። እቲ ዘይኮነ ግን ንሕና ነዳኽመን። ንሕና ክንርእየን ንግባኣና፣ ብርግጽ ንሕና ክንቅድመን ንግባኣና። ነገር ግን እንተ ከኣልና ከምኡ እንተዘይከኣልና ኸኒ ደሓን ኢኺና ከዓ ነተባብዓየን። ግን ኣይነዳኽመን። ቤትና መንፈሳዊ ደረጅኡ ብምሉእ ሓላፍነት ኣብ ሰብኣይ እዩ ዘሎ። ሰብኣይ እንተ ደኣ በርቲዑ ቤት ሓዊ ኮይና ትርእይዋ። ሰበይቲ እውን ትብርትዕ፣ ደቂ እውን ይብርትዑ። ሰብኣይ እንተ ደኣ ሽዑ እዚ ኸማን ማለት እዩ ኣሕዋተይ። ስለዚ ኣቱም ሰብኡት ንሰብኡትኩም እናፍቀርኩመን፣ ንኣንስትኹም እናፍቀርኩመን እናኽበርኩመን ብኣእምሮ ንበሩ። ንጎይታ ክብሪ ሃብዎ። የሱስ ጎይታ እዩ። የሱስ ጎይታ እዩ። ካብ ዘለናዮ ሓፍ ኢልና እስከ ንጎይታ ክብሪ ሂብናዮ ክንከይድ ኢና እስከ። ዝተምሃርናዮ እግዚኣብሔር ኣብ ልብና ሕድሮ። ኣሜን። ክንነብረሉ እስከ፣ ክንካሰሰሉ ኣይኮነን። ሓደራኹም ክትካሰሱሉ ኢለ ኣይመሃርኩኹምን። ኣሓት ክትከሳሉ ኣይኮነን። እግዚኣብሔር እንድሕር ዛሪቦም ኣምላኽ እዩ ዝልውጥ ኣሕዋተይ። ስለዚ ከምታ ዝበልናዮ ዓንቶ እናጸለና ከለኹ ብለኩም፣ ንሕና ክንዳፋእ ዘይኮነት ክንደጋገፍ እዩ ዘለና። ንሕና ክንተሃላለኽ ዘይኮነሲ ክንመላላእ እዩ ዘለና ኣሕዋት። ስለዚ ኣይትኽሰስኦም። ካልእ መዓልቲ እውን ብዛዕባ ኣንስቲ እንድሕር ዛሪበ ኣሰብኡት ክኸስኹን ኣይኮኑን። ነገር ግን ንሕና ተመላላእቲ እምበር ተጎዳዳእቲ ኣይኮንናን ኣሕዋት። ተመላላእቲ እምበር ተኻሰስቲ ኣይኮናን። ዲያብሎስ ከይብለጸልና ምእንቲ ውዲቱ፣ ውዲቱ፣ ውዲቱ። ስለዚ እምበኣር ኣይንካሰስ። ክትከሳሰ ኣሕዋትና ድኻሙ እንተነይርዎ ኮይኑ ሰብኣይ የሱስ ክርስቶስ ጎይታ እዩ። ኣምላኽ ክገንሖ እሞ ይምለስ። ስለዚ ኣምላኽ ክረዳእና እዩ ኣሕዋተይ። ስለዚ ሓደራኹም እዚ እንመሃሮ ዘለና ክንደጋገፈሉ ክንብርትዓሉ እምበር ክንካሰሰሉ ኣይኮነን ኣሕዋተይ። ኣምላኽ ደኺምና እንተነይርና ኮይንና ስለ ዝደኸምና እግዚኣብሄር ተዛሪብና። ክብሪ ንኣምላኽ ይኹን እምበር። ስለዚ ሓደራኹም ኣይንካሰሰሉ። ትነብርዎ ተኾይንኩም ከዓ ወስኹሉ። እስከ ኣእዳውና ኣልዒልና እስከ ንኣምላኽ ክብሪ ንሃብ እሞ ትኽ ኢልና ናብ ካልእ ፕሮግራም ክንከይድና ግዜ ስለ ዝኸደ ጎይታ ይባርኩም።